እግዚኣብሔር ይመስገን። ኣብ ቃል ኣምላኽ ኩሉ ግዜ ሓድሽ ነገር ኣሎ። በቃ ተኣምራት ኣሎ። እግዚኣብሔር ይመስገን። ዓይንተይ ክፈቶ እሞ ኢሉ ዳዊት፣ ካብ ቃልካ ከዓ ተኣምራት ክርኢ፣ ካብ ካልእ ቦታ ክርኢ እየ ይበለን። ካብ ቃልካ ተኣምራት ክርኢ። ምክንያቱም ናይ ተኣምራት ኩሉ ምንጪ ቃል እግዚኣብሔር ስለ ዝኾነ ማለት እዩ። እግዚኣብሔር ይመስገን። ዝኾነ ዓይነት ነገር እንተኾነ ዝኸውን ብቃል ኣምላኽ እዩ። ኣሜን። እግዚኣብሔር በለ ኮነ ከዓ። እግዚኣብሔር ይመስገን፣ ስሙ ይብረኽ። እሞ ኣነ በቃ ሙሉእ ሓይለይ ኣብ ቃል እግዚኣብሔር እዩ ኣሕዋተይ። እግዚኣብሔር ይመስገን። በቃ ናብኡ እዩ እግዚኣብሔር ኣምፂእኒ። እግዚኣብሔር ይመስገን። እሞ በዘን ሰለስተ መዓልቲ ሓንቲ ኣርእስቲ ጥራሕ ሒዝና ክንርኢ ኢና ማለት እዩ። ብኡ እየ ከካፍለኩም ዝፈቱ። እታ ናይ መጀመርያ መንፈስ ይምላእኩም ትብል እያ። ኣብዛ ግዜ እዚኣ ዝተዋሃበትኒ መልእኽቲ መንፈስ ይምላእኩም ዝብል እዩ ማለት እዩ። እታ ካልኣይቲ ከዓ ብመንፈስ ንውፃእ ዝብል፣ እታ ሳልሰይቲ ከዓ መንፈስ ኣይተጥፍኡ ዝብል፣ ሰለስቲአን እዚአን ከካፍለኩም እፈቱ ማለት እዩ። እግዚኣብሔር ይመስገን። ሎም መዓንቲ መንፈስ ይምላእኩም። ሎም እንድሕር ወዲእናያ፣ ተዘይኮይኑ ከዓ ፅባሕ ቀፂለ፣ ድሕር ፅባሕ እውን ያው ሓደ ዓይነት መልእኽቲ ስለ ዝኾነ፣ ሰለስቲኡ ተወራራሲ ስለ ዝኾነ ብሓንሳእ ክንካፈሎ ኢና ማለት እዩ። ካብ መጀመርያ ኣብ ኤፌሶን ምዕራፍ 5 ካብ ፍቕዲ 14 ጀሚረ ከንብብ እየ ማለት እዩ። እግዚኣብሔር ይመስገን። ሕራይ፣ ብስም የሱስ ከንብቦ። ከምዚ ይብል እቲ ቃል፣ ስለዚ ኸዓ ኣታ ደቂስካ ዘለኻ ንቓሕ እሞ ካብ ምዉታት ተንስእ፣ ክርስቶስ ከኣ ከብርሃልካ እዩ ይብል። እምበኣርሲ ቅንያቱ ክፉእ እዩ እሞ ግዜ ዓዲግኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቄ ከም እትመላለሱ ተመልከቱ። ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ብምስጋናን ብመንፈሳዊ ቅነን ብልብኹም ንጎይታ እናተቃነኹምሉን እናደረስኩምሉን ነንሕድሕድኩም እናተዘራረብኩምሉን መንፈስ ይምላእኹም። ንኣምላኽን ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ ኩሉ ሳዕ እናመስገንኩምዎ ነንሕድሕድኩም ብፍርሃት ክርስቶስ እዙዛት ኩኑ ይብል። ንጸሊ። ጎይታ ነመስግነካ ኣለና። ንስኻ ዓብዪ ኣምላኽ ስለ ዝኾንካ ተመስገን። ካብ ቃልካ ኸዓ ክትምህረና ጎይታ፣ ነቶም ህፃውንቲ ጠቢባን ዝገብር ቃልካ ኣብ ህይወትና ክግለጽ ንጽሊ ኣለና። ክበርሃልና፣ ክሐይለና፣ ከበርትዓና፣ ናብቲ ድቕጽል ምዕራፍ ከዓ ከሰጉመና ብስም የሱስ ንጽሊ ኣለና። እግዚኣብሔር ዘን መዓልትታት እዚኣተን ዝልቀቕ ዘበለ ቃል ኩሉ እግዚኣብሔር ኣምላኽ መንፈስ ኣለዎ፣ ህይወት ኣለዎ ቃልካ። ኣነ ዝነገርኩም ቃል መንፈስን ህይወትን እዩ ከም ዝበልካ ብስም የሱስ፣ ሃሌሉያ። ካብዚ ቃልካ እግዚኣብሔር ኣምላኽ ህያው ክኸውን ዝግብኦ ኩሉ ህያው ክገብሮ ንጽሊ ኣለና። እግዚኣብሔር ኣምላኽ ብኢየሱስ ክርስቶስ ክቕየር ዝግብኦ ነገር ክቕየር ንጽሊ ኣለና። ፈውሲ ዘድልዮ ነገር ፈውሲ ክሓልፎ ንጽሊ ኣለና። እግዚኣብሔር ኣምላኽ ተኣምራት ዘድልዮ ነገር እውን እግዚኣብሔር ኣምላኽ ተኣምራት ክኸውን ንጽሊ ኣለና። እግዚኣብሔር ኣብ ቃልካ ኩሉ ነገር ኣሎ። ብርሃን ኣብ ቃልካ ኣሎ፣ ሓይሊ ኣብ ቃልካ ኣሎ፣ መንፈስ ኣብ ቃልካ ኣሎ፣ ህይወት ኣብ ቃልካ ኣሎ፣ ቅብኣት ኣብ ቃልካ ኣሎ። ጎይታ ኢየሱስ ክርስቶስ ስም ተኣምራዊ ኢድካ ክትንቀሳቐስ ንጽሊ ኣለና። ሰማያት ክኽፈት ኣብ ገዛ እዚ ንጽሊ ኣለና። ብመንፈስካ እግዚኣብሔር ኣምላኽ ንኹልና እግዚኣብሔር ኣምላኽ ክትመልኣና ናብ ዘይንፈልጦ እግዚኣብሔር ኣምላኽ፣ ኦ ሃሌሉያ፣ ናይ ሓይሊ እግዚኣብሔር ኣምላኽ ናይ ክብሪ ዳይመንሽን ኩሉ ክመርሓና ንጽሊ ኣለና። እግዚኣብሔር ኣምላኽ ኩሉ ግዜ ሓድሽ ኢኻ ንስኻ፣ ኩሉ ግዜ ኻ ሓድሽ ትገብር ኢኻ። ኦ ሃሌሉያ፣ ነመስግነካ ኣለና። እግዚኣብሔር ኣምላኽ እዚ ቦታ ተቆጻጸሮ። እግዚኣብሔር ኣምላኽ እዚ ኤርያ ተቆጻጸሮ። መንፈስ ኣምላኽ ንስኻ ሰባኺ ኢኻ፣ ንስኻ ስበኽ፣ ንስኻ ሕለፍ ብኢየሱስ ስም። ኢየሱስ ክርስቶስ ስም በዚ ምሸት እዚ ንጽሊ ኣለና። ንኣገልገልቲ ሓይሊ ክትመልኦም ክተዕጥቖም ናብቲ ዝቕጽል እግዚኣብሔር ኣምላኽ ንስኻ ዝረኣኻዮ ዘበለ ጨንፈራት ኩሉ እግዚኣብሔር ኣምላኽ ክትዝርግሖም ጎይታ ዝቓልካ እዚ ተኣምራት ክገብር እጽሊ ኣለኹ። ኦ ሃሌሉያ፣ ነመስግነካ ኣለና። መንፈስ ቅዱስ ንስኻ ሰባኺ ኢኻ፣ ንስኻ ንዕድመካ ኣለና። ንስኻ ኢኻ ነቲ ቃል ትገልጾ ንዕድመካ ኣለና። ንስኻ ኢኻ ነቲ ብርሃን ተብርሃልና ንዕድመካ ኣለና። ክብሪ ኩሉ ንዓኻ ይኹን። ንስኻ ጥራሕ ክበር ብስም የሱስ ኣሜን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እሞ ቅድሚ ኩሉ ነገር ምዝራበይ እንታይ ክብል እፈቱ? ቅድሚ እዚ ቃል እዚ ምዝራበይ ብዛዕባ መንፈስ ቅዱስ ክንሓስብ ከለና ወይ ከዓ ምልኣት መንፈስ ቅዱስ ዝብል ክንሓስብ ከለና ሓደ ነገር ጥቕሙ ክነግረኩም እደሊ መጀመርያ ማለት፣ ምክንያቱም ዝመፅእ ዘሎ ቃል ዘቐፅለና ቃል ክኸውን። ኣሜን። በቃ ሎማዓንቲ ሰሚዕናዮ፣ ሎማዓንቲ ምስ ገዲፍናዮ ንኸይድ ዘይኮነ፣ ግን ኣብ ህይወትና ኩሉ ዘቐፅል ነገር ክኸውን። እግዚኣብሔር ይመስገን። ብዛዕባ መንፈስ ቅዱስ ክንዛረብ ከለና ዘቐፅል ነገር ኢና ንዛረብ ዘለና ማለት እዩ። እቲ ጥቕሙ ግን እንታይ እዩ ክብለኩም ዝፈቱ፣ ብዛዕባ መንፈስ ቅዱስ ጎይታ የሱስ ክርስቶስ ንሃዋርያት ኣፀቢቑ እዩ ነጊርዎም። ኣፀቢቑ ካብ የሩሳሌም ከይወፁ እንታይ ገይርዎም ይብለና? ኣዘዞም ይብለና። እቲ ኣቦ ዝሃቦ ተስፋ ንዕኡ ተፀባበዩ ኢልዎም። ዮሃንስ ብማይ እንታይ ገይሩ ነይሩ? ኣጠሚቑ ነይሩ። እስኻትኩም ግን ድሕሪ ሒደት መዓልትታት ብመንፈስ ቅዱስን ብሓውን እንታይ ክትገብሩ ኢኹም ኢሉ? ክትጥመቑ ኢኹም ኢሉ። ሕቶ ነይርዎም፣ ሃዋርያት ሕቶ ነይርዎም። እንታይ ሕቶኹም እንድሕር ኢልኩሞም፣ ናይ ፖለቲካ ሕቶ ነይርዎም፣ ናይ ሃገር ሕቶ ነይርዎም። ምክንያቱም እስራኤል ብሮማውያን ግዝኣት ውሽጢ ስለ ዝነበረ፣ እዚ ብስጋ የሱስ ክርስቶስ ኣብ ምድሪ ክነግስ እዩ ዝብል ኣተሓሳስባ ስለ ዝነበሮም፣ ኣእምሮኦም ኣብኡ ጥራሕ እዩ ነይሩ። ሽዑ ጎይታ እንታይ ኢልዎም? ብዛዕባ መንግስቲ ምስ ሓተትዎ ማለት እዩ። እሱ ኣቐዲሙ ነጊርዎም፣ ካብ የሩሳሌም ከይትወፁ ድሕሪ ሒደት መዓልትታት መንፈስ ቅዱስ ክትጥመቑ ኢኹም፣ ኣብ የሩሳሌም ጽንሑ። እቲ ኣቦ ዝሃቦ ተስፋ፣ ኣቦ ዝሃቦ ተስፋ መንፈስ ቅዱስ እዩ ኣሕዋተይ። ኣሜን። ኣብ ሓድሽ ኪዳን መንፈስ ቅዱስ እዩ ኣቦ ዝሃቦ ተስፋ ዝብል። ሃሌሉያ። እዚ ኢሉ ኣጸቢቑ ምስ ነገሮም ማለት እዩ። ንሳቶም ከዓ ብዛዕባ መንግስቲ ሕቶ ስለ ዝነበሮም፣ እሞ ሕጂ ዲኻ እዚ መንግስቲ ክትምልስ ኢሎም ሕቶ ሓቲቶሞ። ንሱ ግን እዚ ንዓኹም ኣይተፈቐደን ኢሉ ብሓጺር ገይሩ ነጊርዎ። ሽዑ ቁጽሪ 8፣ ምዕራፍ 1 ቁጽሪ 8 እንድሕር ርኢኹም፣ መንፈስ ቅዱስ ኣባኹም ምስ ዝወርድ ኢሎም ሓይሊ እንታይ ክትገብሩ ኢኹም? ክትቅበሉ ኢኹም ኢልዎም። ነዚ ወንጌል እዚ ክዓዪ ዝኽእል ሓይሊ ናባኹም ክመጽእ እዩ። ንስኻትኩም ከኣ ካብ የሩሳሌም፣ ሽዑ ካብ ይሁዳ፣ ሽዑ ካብ ሰማርያ፣ ክሳዕ ምድሪ ወሰን ከኣ እንታይ ክትኮኑ ኢኹም ኢልዎም? መሰኻኽረይ ክትኮኑ ኢኹም ኢልዎም። እዛ ቃል እዚኣ ናይ መወዳእታ መሰናበቲት ቃል ዝሰበኻ የሱስ እያ። ሽዑ እንዳረኣይዎ እንታይ ኮኑ ይብለና? ዓረገ ይብለና ማለት እዩ። ኦኬ፣ መንፈስ ቅዱስ ኢልና ሕጂ ክንሰብኽ ከለና እንታይ ኢልና ኢና ንሰብኽ ማለት እዩ? መንፈስ ቅዱስ እሞ ተመሊእና እንዲና፣ መንፈስ ቅዱስ እሞ ቅድሚ ሕጂ ተቐቢልናዮ እንዲና፣ መንፈስ ቅዱስ እኮ ገና ውልደት ግዜ ጀሚሩ ውሽጥና፣ እዚ መንፈስና ዝሞተ መንፈስና ዳግም ክውለድ ዝገበረ መንፈስ ቅዱስ እዩ። ሕጂ መንፈስ ቅዱስ ምልኣት ሓደ ግዜ ከም ዝኾነ ኢና ንርዳእ ማለት እዩ። ብመንፈስ ቅዱስ ምሕታም ሓደ ግዜ እዩ። ምሽ ሓቲሙኩም ይብለና፣ ናይ ሰማይ ዜጋ ኢኹም ኢሉና። ብመንፈስ ቅዱስ ምልኣት ግን ኩሉ ግዜ እዩ፣ ኣየቋርጽን እዩ። ሪኢኹም ኣለኹም፣ ዓንተወይ እንዳተዘመረ ከሎ እንታይ እዩ ዝመልእ ነይሩ? እቲ መንፈስ እዩ ዝመልእ ነይሩ ማለት እዩ። እሱ እዩ። ሕጂ ናይ መንፈስ ቅዱስ ምልኣት ኩሉ ግዜ እንታይ ክገብር ኣለዎ? ክስበኽ ኣለዎ። ኣሜን። ኢየሱስ ጎይታ እዩ። ስለዚ እንታይ እዩ ዝገብር እንድሕር ዳ ኢልኩምኒ፣ መጀመርያ ንሕና ማለት እዩ፣ ሃሌሉያ፣ ዝደሓንና ሰባት ኢና። ኣሜን። መንፈስና እንታይ ዝኾነ ሰባት ኢና? ህያው ዝኾነ፣ ሙት ነይሩ፣ ደሓር ከ እንታይ ኮይኑ? የሱስ ከም ግሊ መድሓኒና ምስ ተቐበልና እንታይ ኮይኑ? ህያው ኮይኑ። ኦኬ። ስለዚ ንሕና መንፈሳዊ ህይወት ክንነብር ኣብ ምድሪ ክንነብር፣ ንጎይታ ክንነብር ዝገብረና ናይ መንፈስ ቅዱስ ምልኣት እዩ ማለት እዩ። ኣሜን። እቲ ተቐበልናዮ ብሞቱን ብትንሳኤኡን፣ በቲ ዝኸፈሎ ዋጋ ዝተቐበልናዮ ህይወት ኣብ ምድሪ ክንነብረሉ ዝገብረና መንፈስ እግዚኣብሔር እዩ። ክርስትና ክትነብር እንድሕር ኮንካ ምስ መንፈስ ቅዱስ ጥራሕ እዩ ማለት እዩ። ኣሜን። ንዑ እዩ፣ በቃ ኣነ ክኸይድ እየ፣ ልብኹም እንታይ ይበል? ኣይሸበር ኢልዎም። እግዚኣብሔር እመኑ፣ ብኣይ ከዓ እመኑ። ኣነ ኸይደ ቤት ከዓ ክሰርሓልኩም እየ፣ መፂአ ከዓ እንታይ ክገብረኩም እየ? ክወስደኩም እየ ምስ በለ ልቦም ብሓዘን ተመሊኡ። ከመይ ጌርና ኢና ክንፍለዮ ኢሎም ብጣዕሚ ሓዚኖም። ሽዑ ኣነ ክፅሊ እየ ኢልዎም። ኣነ ነቦ ክልምኖ እየ። መንፈስ ቅዱስ ከዓ ክወሃበኩም እዩ። ዓለም ኣይትፈልጦን እያ። እስኻትኩም ግን ኣብ ውሽጥኹም ስለ ዝነብር ትፈልጥዎ ኢኹም። ሃሌሉያ። መጸናንዒ ኣቦ ክህበኩም ኢሉ ብዛዕባ መንፈስ ቅዱስ፣ ብዛዕባ ህይወት እዩ ነጊርዎም፣ ክነብሩ ከም ዝኽእሉ። ሃሌሉያ። እሱ ናብ ሓቂ ዘበለ ኩሉ እንታይ ክገብረኩም እዩ? ክመርሓኩም እዩ። እግዚኣብሔር ይመስገን። ስለዚ ሓደ እንታይ እዩ? መንፈሳዊ ህይወት ክንነብር ዝገብረና መንፈስ ቅዱስ እዩ ማለት እዩ። ክብሪ ንኣምላኽ። ካልኣይ፣ ዓለምን ሰይጣንን ሓጢኣትን ስጋን ክንክሕድ ዝገብረና መንፈስ ቅዱስ እዩ። ምስ መንፈስ ቅዱስ ሕብረት ዘለዎም ሰባት ኩሉ ግዜ ሰዓርቲ እዮም። ኣታ ኣሜን፣ ሃሌሉያ። ሪኢኹም ኣለኹም፣ ኣብዛ ዓለም እዚኣ ክንነብር ዘይገብር ከዓ ካልእ ተዋጋኢ ሓይሊ ኣሎ። ስጋ ንባዕሉ ተዋጋኢ ሓይሊ እዩ። ኣይኮነን ድዩ? ስጋ፣ ሰይጣን ኣይኮነን? ክንስዕሮ ዝገብረና መንፈስ ቅዱስ እዩ። ሃሌሉያ። ምክንያቱ መንፈስን ስጋን ኢሉ ኣሎ። ክልቲኦም እንታይ እዮም ኢሉ ኣሎ ኣብ ገላትያ? ተፃረርቲ ሓይሊ እዮም። ስለዚ እዚ መንፈስና፣ መንፈስ ኣምላኽ ክምላእ ከሎ ስጋና ናይ ምግዛእ ሓይሊ ኣለዎ። መንፈስ ኣምላኽ እንድሕር ዘይትምላእ ኮንካ፣ ስጋኻ እንታይ እንዳኾነ እዩ ዝኸይድ? እንዳሓየለ ይመጽእ፣ ይዕብልለካ። መንፈሳዊ ነገር ክትገብር ዓቕሚ ትስእን ማለት እዩ። ሪኢኹም ኣለኹም? ስለዚ መንፈስ ቅዱስ ክሳዕ ክንደየናይ የድልየና ኣሎ። ኣታ ኣሜን፣ ሃሌሉያ። ሳልሳይ፣ ናይ እግዚኣብሔር ፍቓድ ክትገብር ዝገብረካ መንፈስ ቅዱስ ጥራሕ እዩ። ምኽንያቱ ንሱ ዝርድኦ ካልእ ዓለም እዩ፣ ኣሕዋተይ። ናይ ምድሪ ይኮነን ዝርድኦ። መንፈስ ቅዱስ ናይ ሰማይ፣ ካባይ ኣምፅኡ፣ ካብ ላዕሊ ኣምፅኡ ንታሕቲ ክገልፅ ዝኽእል መንፈስ ቅዱስ እዩ። ፍቓድ እግዚኣብሔር ቤተ ክርስቲያን ክትገብር ዝገብራ መን እዩ? ሆ፣ ሃሌሉያ። መንፈስ ቅዱስ እዩ። እግዚኣብሔር ይመስገን። ንስኻ ባዕልኻ ናይ እግዚኣብሔር ፍቓድ ክትገብር ኣይትኽእልን ኢኻ። መንፈስ እግዚኣብሔር ግን፣ ሃሌሉያ፣ ኣብ ውሽጥኻ ምስ ዝመልእ እንታይ ይገብረካ? ናይ ሰማይ ሓሳብ ክትገብር፣ ናይ እግዚኣብሔር ፍቓድ ክትገብር የኽእለካ ማለት እዩ። ካልእ ክውስኸልኩም፣ ንንጥቀት የዳልወካ። ኣሜን፣ ሃሌሉያ። ንንጥቀት ዘዳልዋ ነታ ማሕበር መን እዩ? መንፈስ ቅዱስ። ሃሌሉያ። እቲ መንፈስን እታ መርዓትን ነቲ መርዓዊ እንታይ ትብሎ ኢሉ? ንዓ ትብሎ። በይና ንዓ ክትብል ኣይትኽእልን እያ። መንፈስ እግዚኣብሔር ምስ ዝዓዝዝ ግን ኩሉ ግዜ ትኩረት ንገብሮ ንጥቀት እዩ። እግዚኣብሔር ይመስገን። ክብሪ ንኣምላኽ። ስለዚ የድልየና ዶ የድልየና? ኦ፣ ሃሌሉያ። መንፈስ ቅዱስ ብሓይሊ እዩ ዘድልየና። እግዚኣብሔር ይመስገን። ስለዚ ኣብዚ ክጅምር ከሎ እንታይ ኢሉ? ኣታ ደቂስካ ዘለኻ እንታይ በል? ንቓሕ እሞ ካብ ምዉታት ከኣ ተንስእ፣ ክርስቶስ ከኣ ከብርሃልካ እዩ። ኣብዚ ጳውሎስ ዝሞተን ዝደቀሰን ሓደ ገይሩ የርእየና ኣሎ። ዝሞተ ዶ ክትስእ ዕድል ኣለዎ እዩ? ኣለዎ ድዩ ኣሕዋተይ? የብሉን። እንታይ እዩ ዝብለና ኣሎ? ኣታ ዝደቀስካ እንታይ በል? ንቓሕ እሞ ወይ ከዓ ተስእ እሞ ካብ ምዉታት፣ ንቓሕ እሞ ካብ ምዉታት ከዓ እንታይ በል? ተንስእ። ዝሞተን ደቀሰን ሓደ ይገብሮ ኣሎ። ግን ኣሕዋተይ፣ ዝደቀሱ ሰባት ናይ ምንቃሕ ዕድል ኣለዎም። ዝሞቱ ሰባት ግን ናይ ምንቃሕ ዕድል የብሎምን፣ የብሎምን። ዝደቀሰ ሰብ ግን ልክዕ ምስ ደቀሰ ከም ዝሞተ እዩ ዝኸውን። እሱ ማለት እዩ፣ ከም ዝሞተ እዩ ዝኸውን። እንታይ ይኸውን ከም ዘሎ ኣይፈልጥ። ድቃስ ዝመፀ ሰብ ዝደቀሰ፣ ብድሕሪኡ ኣብዚ ሰባት እንተተዛረቡ ኣይሰምዕን እዩ። ሰራቂ መዓስ እዩ ዝመፅእ? ንምንታይ? ሪኦ፣ ሪኦ፣ ከም ዝሞትካ ስለ ትኾነሉ ሽዑ እዩ ዝመፅእ ሰራቂ ማለት እዩ። መንፈስና እንታይ ክገብር ኣለዎ? ክነቅሕ ኣለዎ። ኣታ ኣሜን፣ ሃሌሉያ። እዚ እናሓሰብኩ ጎይታ፣ ኣነ ሕቶ ኮይኑኒ ኣሕዋተይ፣ ቃል ኣምላኽ ገልገሊኡ ግዜ ሕቶ እንድሕር ኮይኑኩም ጠጠው ኢልኩም ሕተቱ። ኣነ ሕቶ ኮነኒ ከሎ ይሓቶ፣ ጎይታ እንታይ ማለት እዩ? ዝደቀሰ ዝሞተን ሓደ ገይርዎ ኣሎ። ለካ ሰብ እንድሕር ደቂሱ ከም ዝሞተ እዩ ዝኸውን። ድሓረይ ናበይ ወሲዱኒ? ናብ ነገስት ምዕራፍ 3፣ ኣብ ቀዳማይ ነገስት ምዕራፍ 3፣ እተን ክልተ ደቂ ኣንስትዮ ብሓንሳእ ዝነብራ ዝነበራ፣ መሓዙት ዝነበራ፣ ክልቲኤን ጥኑሳት ነይረን። እታ ሓንቲ መጀመርያ ወሊዳ፣ ካልኣይ ከዓ እታ ካልኣይቲ ከዓ መሊሳ ወሊዳ። ድሓረይ ድቃስ ድቃስ ኢልወን ማለት እዩ። ዝደቀሰን ዝሞተን ከመይ ከም ዝኾነ ንርኢ። ድሓር እታ ሓንቲ ብድቃስ ልባ ወዳ እንታይ ገይራቶ? ጸቒጣ ቀቲላቶ። ሲ ርኢኹም ኣለኹም? እንድሕር ደቂስካ ህያው ዝኾነ ነገር እንታይ ኢኻ ትገብሮ? ትቐትሎ ትኽእል ኢኻ ማለት እዩ። ዝደቀሰ እዚ ዝገብር ከም ንዑ እዩ። ንቓሕ ካብ ሙታት ከዓ እንታይ ግበር? እስኪ ኣብ ጥቓኹም ዘሎ ንቓሕ ካብ ሙታት ተንስእ በልዎ ኣሕዋተይ። ክብሪ ንኣምላኽ፣ ሃሌሉያ። መንፈሳዊ ንቕሓት እዩ። ብዛዕባ ስጋ ኣይኮነን ጳውሎስ ዝዛረብ ዘሎ ኣሕዋተይ። ስጋ ዝግብኦ ክወስድ ኣለዎ። የሱስ ምሽ ክፍትንዎ ሳንቲም ሒዞም መፂኦም ናይ ቄሳር፣ እዚኣስ ንመን እያ ኢሎሞ። ንእግዚኣብሔር ዝግባእ ንእግዚኣብሔር ሃቡ ኢሉ። ንቄሳር ዝግባእ በቃ ስጋ ቄሳር ስጋ እዩ ኣሕዋተይ። ክድቅስ ኣለዎ፣ ከዕርፍ ኣለዎ። እሱ ኣይኮነን ዝዛረብ ዘሎ ጳውሎስ። ብዛዕባ መንፈስ ምንቃሕ እዩ ዝዛረብ ዘሎ። ክብሪ ንኣምላኽ ይኹን። ድሓር ቀቲላቶ፣ ወዳ ክትቀትሎ ከላ ኣይትፈልጥን እያ። ንምንታይ? ብድቃስ ልባ ስለ ዝቐተለቶ። ኦኬ፣ ምንቃሕ ስለ ዘይሞተት ምንቃሕ ዝበሃል ሰዓት መፂዋ። ስሙ ይባረኽ። ልክዕ ምስ ነቕሐት ተረኣየቶ ሙት እዩ። ኦኬ፣ ሞይቱ። ንምንታይ ለይቲ ዘይፈለጠት? ንምንታይ ክትቀትሎ ከላ ዘይፈለጠት? ደቂሳ ስለ ዝነበረት፣ ኣብ ሙታት መንደር ኤርያ ስለ ዝነበረት፣ ልክዕ ከም ዝሞተት ኮይና ስለ ዝነበረት፣ ክትቀትሎ እውን ኣይትፈልጥን እያ፣ ክትሓቕፎ፣ ክትቀትሎ ኣይትፈልጥን እያ። ሓቢራ እውን ምስኡ ሓቒፋቶ ክትድቅስ ኣይትፈልጥ። ምስ ሬሳ ሓዲራ ማለት እዩ። ኦኬ? ሽዑ ንምንቃሕ ዝበሃል ታይም ምስ መጻ፣ ምስ ነቕሐት ተራእየቶ ዝሞተ እዩ። መዓስ እያ ፈሊጣቶ? ዝነቕሐት። ዝሞተ ምዃኑ ኣለልያ። ሪኢኹም ኣለኹም፣ ንነቅሕ ኣለና። ዝሞተን ህያው ዝኾነ እንታይ ክንገብር ንኽእል? ክንፈሊ ንኽእል ማለት እዩ። ሽዑ እንታይ ገይራቶ? ነቲ ሙት ሓቒፋ ናብ መሓዛኣ ከይዳ። እታ መሓዛኻ the same thing እንታይ ገይራ ኣላ? ደቂሳ ኣላ። ስለዚ እንታይ ገይራታ? ነቲ ህያው ሰሪቓ፣ ነቲ ሙት እንታይ ገይራታ? ኣሕቒፋታ። ሓደ ወዳ ተሰሪቑ ኣሎ፣ ካልኣይ ከኣ ዝሞተ ምዃናታ ዘይኮነ እንታይ ገይራ ኣላ? ሓቒፋ ኣላ። እቲኣ ግን እቲ ህያው ሰሪቓ ከይዳ። ኣትሊስት ኣእምሮኣ ህያው ሒዝኪ ኣለኺ ይብላ ኣሎ። ንምንታይ? እንታይ ስለ ዝገበረት? ስለ ዝነቕሐት። ጌጋ እኳ ተኾነ ኣእምሮኣ ግን ሕጂ ህያው ዝኾነ ነገር እዩ ዝደሊ። ዝሞተ ነገር ዝደሊ ዋላ ሓደ እስኪ የለን በሉ። እቲኣ ኸዓ ተራ በፂሑ ማለት እዩ። ምስ ነገ ወዳ ክተጥቡ ኢላ ተረኣየቶ። መጀመርያ ብለይቲ እያ ሪኣቶ፣ ገና እንተረኣየቶ ዝሞተ እዩ፣ ትንፋስ የብሉን። እንታይ ኢላ እዚ ነገር እዚ ኢላ ኣንጊሃ ተረኣየቶ። ሙት ጥራሕ ዘይኮነ ወዳ ከም ዘይኮነ ኣለልያቶ። ኣለልያቶ። ለይቲ ግን ኣለለየቶን። ክትሓፎ ከላ ኣይለለየቶን። ብጣዕሚ ዝገርም። ምስ ነግሀ ተሲኣ እቲ ሙት ናተይ ኣይኮነን ኢላ። ለይቲ ንምንታይ ዘይበለት? ኣይትኽእልን እያ፣ ደቂሳ ስለ ዝነበረት። በዚ ተኻሲሰን ናብ ንጉስ መፅየን። ክልቲኤን ነቲ ህያው ደልየንኦ፣ ነቲ ዝሞተ ዋላ ሓደ ዝደለዮ የለን። ንምንታይ ተኢልና? ስለ ዝነቕሓ ማለት እዩ። ለይቲ ግን ክልቲኤን ዝሞተ እንታይ ገይረን ነይረን? ሓቒፈንኦ ነይረን። ኣትሊስት ህያው ክተምልሶ ኣለዋ። ከም ምርኮ ኮይኑ ክምለስ ኣለዎ። ተኻሲሰን፣ እታ ሓቀኛ ኣደ፣ ኣደ ኣየነይቲ ምዃና ክትፍለጥ ኣለዋ። እቲ ግዜ እሱ ኸዓ ዲኤንኤን ገለገለ የለን። ተኻሲሰን ናብቲ ንጉስ ምስ ከደ፣ እቲ ንጉስ ከዓ ክፈርድ ከቢድ ኮይኑ። ግን ኣቐዲሙ እሱ ከዓ እንታይ ለሚኑ ነይሩ? ጥበብ ካብ ኣምላኽ። እዚ ሰማይ ተዘይፈቲሕዎ ዋላ ሓደ ክፈትሖ ዝኽእል የለን። ምክንያቱም ብለይቲ ዝተገበረ እዩ፣ ብድቃስ ዝተገበረ እዩ። ዋላ ሓደ ክንቀሳቐስ ዘይክእል ሰብ ኣብ ዘለዎ ግዜ ዝኾነ ታሪክ እዩ። ንምፍታሕ ብጣዕሚ ኣሸጋሪ እዩ። ሽዑ እቲ ንጉስ፣ እቲ ሓንቲ እቲ ህያው ናተይ እዩ፣ እቲ ዝሞተ ናትኪ ትብል፣ እቲ ሓንቲ ኸዓ እቲ ዝሞተ እዩ ናትኪ፣ እቲ ህያው ናተይ እዩ። ናይ ክልቲኤን ክልሲ ምስ ሰምዐ፣ እምበኣር ኢሉ ሰይፊ ምፁለይ ኢሉ። ደሓር ነቲ ህያው ኣብ ክልተ ምቐልዎ እሞ፣ ደሓር እንታይ ግበርዎን ኢሉ ኣካፍሉ። ርኢኹም? ስለ ዝነቕሐ፣ ኣእምሮአን ስለ ዝነቕሐ፣ ክልቲኤን እንታይ ኢለን? እንታይ ኢለን ክልቲኤን? ኖ ኢለን? ኖ። እታ ሓቀኛ ኣደ ዝኾነት እንታይ ኢላ? ኖ ኢላ። ኣይትቕተልዎ፣ እንታይ ይኹን? ንዓ ሃብዋ ኢላ። እታ ሓንቲ ኸ እንታይ ኢላ? ኣዲኡ ስለ ዘይኮነት፣ በቃ፣ ቀተል ኢላ። ርኢኹም? ሽዑ እቲ ንጉስ እንታይ ኢሉ? ሓቀኛ ኣደ ደቂሳ እያ እምበር፣ እዚኣ እያ ሓቀኛ ኣደ ኢሉ። ተሰሪቕዋ እዩ እምበር። ርኢኽና ኣለኹም? ዋው፣ የሱስ ጎይታ እዩ። ርኢኹም ኣለኹም? እንድሕር ዳ ነቒሕና እንታይ እዩ ዝኸውን? በቃ ዝሞተ ነገር እንታይ ይኸውን? እግዚኣብሔር ይመስገን። ዝተወሰደ ነገር እንታይ ይኸውን? ዕድል ኣለኩም እዩ ናይ ጳውሎስ ስብከት። ዕድል ኣለኩም። ስም እግዚኣብሔር ይባረኽ። ርኢኹም ኣለኹም? ደቂስኩም እንድሕር ዳ ኮንኩም፣ ናይ ምንቃሕ እንታይ ኣለኩም? ካብ ሙታት ተንስኡ ኢሉ ማለት እዩ። ካብ ዝሞተ ነገር ውፁ። ህይወት ካብ ዘይብሉ ነገር ውፁ። በዚ መንፈስኩም የለሊ ኢሉ እዩ ዝሰብኽ ዘሎ። ብድሕሪኡ ከም ለባማት እምበር ከም ዓያሱ ዘይኮነ፣ ከመይ ብጥንቃቄ ከም እትመላለሱ ተመልከቱ። ዝነቕሐ ሰብ እንታይ ይገብር? ይምልከት፣ ይርኢ፣ የለሊ። ከመይ ከም እትመላለሱ፣ ብጥንቃቄ ከመይ ከም እትመላለሱ ተመልከቱ። እታ ሳልሰይቲ፣ ፍቓድ እግዚኣብሔር እንታይ ምዃኑ ኣስተውዕሉ እምበር እንታይ ኣይትኹኑ? ዓያሱ ኣይትኹኑ። ዘይምንቃሕ ዕሽነት እዩ። ዘይምልላይ ዕሽነት እዩ። ዓያሱ ኣይትኹኑ። ፍቓድ እግዚኣብሔር እንታይ ምዃኑ ኣለልዩ። ፍቓድ እግዚኣብሔር ንኽተለሊ ክትነቅሕ ኣለካ። እግዚኣብሔር ኣብዚ ታይም እዚ ኣብ ህይወትካ እንታይ ክገብር፣ እንታይ ክትገብር ኣለካ? ክትነቅሕ ኣለካ ማለት እዩ። እግዚኣብሔር ይመስገን። ብድሕሪኡ ዝርገት ኣለዎ እሞ ብወይኒ እንታይ ትግበር ኢሉ። ዋው፣ ዋው፣ ሓድሽ ክርስትያን ይኹን ዝጸንሐ ክርስትያን ይኹን፣ መቸም ክርስቶስ ተቐቢሉ ከም ግሊ መድሓኑ መንፈሱ ዝደሓነ ብመስተ ይተሓዝ ኢለ ኣይኣምንን እየ ኣነ። ግን ከም ወይኒ ዘስክር ግን ብዙሕ ዓይነት ነገር ኣሎ። ንዑ ብወይኒ መሲልዎ። እዚ ንክርስትያናት ዝተሰበኸ፣ ንኤፌሶን ቤተ ክርስትያን ዝተሰበኸ መልእኽቲ እዩ። ብወይኒ ኣይትስከሩ። ግናኸ፣ ሃለሉያ፣ እናዘመርኩም፣ እናመስገንኩም፣ ነንሕድኩም እናተዘራረብኩም፣ እንታይ የምላእኹም? መንፈስ። ሃለሉያ። ሓደ ኣነ ክነቅሕ ኢለ ዝኣምን መንፈስ ዝመልኦ ሰብ እዩ። ኣሜን። እግዚኣብሔር ምንቃሕ ዝብል ነገር ክመፀና ዝኽእል እንታይ ምስ ኮንና ኢና? መንፈስ ቅዱስ ተተመሊእና ኢና ማለት እዩ። ክብሪ ንኣምላኽ ይኹን። እምበኣር ሕጂ ክጅምር እየ መልእኽተይ ማለት እዩ። ክሳብ ሕጂ መእተዊ እየ ዝዛረብ ፀኒሐ ማለት እዩ። ክብሪ ንኣምላኽ። ሕጂ ብዛዕባ መንፈስ ቅዱስ ምልኣት ኢና ክንርኢ ማለት እዩ። ረእዩ ኣሕዋተይ፣ ቅድሚ ሕጂ ተዛሪበ ዶ ኣይፈልጥን እየ፣ ግን ተተዛሪበ እውን ተደገምኮ፣ ኩሉ ግዜ ክድገም ከሎ እቲ ቃል ምግላፅ እዩ ዝኸውን። ሎሚ በዚ ዘንበብክዎ ቃል ኣነ ፅባሕ ብኻልእ መልክዕ እዩ ዝመፀኒ። ሎሚ ብዝሰበኽክዎ ቃል ብኻልእ መልክዕ እዩ ዝመፀኒ ማለት እዩ። ናይ እግዚኣብሔር ቃል ኩሉ ግዜ ካብ ምግላፅ ናብ ምግላፅ እንታይ ዝገብር እዩ? ዝሰጋገር እዩ ማለት እዩ። እግዚኣብሔር ይመስገን። ርኢኹም ኣለኹም፣ ጎይታ የሱስ ክርስቶስ ቅድሚ ኣገልግሎት ምጅማሩ ናበይ መፅዩ? ናብ ዮርዳኖስ መፀ ብለና። ኣብቲ ግዜ ንሱ ዘጠምቕ ዝነበረ ዮሃንስ እዩ። ቅድሚ የሱስ ዝተወለደ ዮሃንስ እዩ። ቅድሚ የሱስ ከ ኣገልግሎት ዝጀመረ መን እዩ? ዮሃንስ እዩ፣ መጥምቅ ዮሃንስ እዩ። የሱስ ናብቲ ዮርዳኖስ እዩ መፅዩ። ናይ ጥምቀት ስርዓት ፈፂሙ የሱስ መፅዩ። እንታይ ኢልዎ? ኣጠምቐኒ ኢልዎ። እሱ ብማይ የጠምቕ። ናይ መጥምቅ ዮሃንስ ተልእኾ ወይ ከዓ መልእኽቲ ዝነበረ ኩሉ ግዜ ንክርስቶስ ምምልካት፣ ትኩረቱ ዝነበረ ክርስቶስ እዩ። ኣይኮነን ድዩ? እቲ ናይ ዓለም ሓጢኣት ከድሕን ዝመፅእ ገንሸል እናበለ ብዛዕባ የሱስ ይሰብኽ ነይሩ። ኣነ ንንስሓ ብማይ ከጠምቐኩም እየ፣ እቲ ብድሕረይ ዝመፅእ ግን ብሓውን ብመንፈስ ቅዱስን ከጠምቐኩም እዩ እናበለ ስለ የሱስ ይሰብኽ ነይሩ። ሽዑ የሱስ ናብ ዮርዳኖስ ምስ መፀ ኣጠምቐኒ ምስ በሎ፣ ኣነ ናባኻ ጥመቕ እምበር ንስኻ ኣባይ ክትጥመቕ ኣይትኽእልን ኢኻ ኢልዎ ማለት እዩ። ሽዑ የሱስ እንታይ ኢልዎ? ጽድቂ ክንፍጽም ይግብኣና ኢልዎ። ሪኢኹም ኣለኹም? ጽድቂ ክንፍጽም ንምንታይ እንተ ኢልና፣ ጎይታ ናይ መጥምቁ ዮሃንስ ኣገልግሎት እንታይ ገይሩ እዩ መፅዩ? ኣኸቢሩ እዩ መፅዩ። ኣኸቢሩ እዩ መፅዩ። እቲ ኣገልግሎት ዝርከቦ ካብ መጥምቁ ዮሃንስ እዩ። ኣነ ብኣኻ ጥመቕ ይግብኣኒ እምበር ከመይ ጌርካ ንስኻ ንዓይ፣ ከመይ ጌረ ኣነ ንዓኻ ጠምቐካ ምስ በሎ፣ ጽድቂ ክንፍጽም ይግብኣና ኢልዎ። ኣብዛ ሰዓት ንሳ ፈቐደሉ ዝብል ቃል ኣሎ። ፈቐደሉ፣ ኣብ ማቴዎስ ምዕራፍ 3 ከይድኩም ፈቐደሉ። ምስ ፈቐደሉ ከዓ ሰማያት እንታይ ገበረ ብለና? ተኸፈተ። መንፈስ ቅዱስ ከዓ ብርግቢት መልክዕ መፀ። መንፈስ ቅዱስ ርግቢት ኣይኮነን። መንፈስ ቅዱስ ፐርሰን እዩ። ናይ መለኮት እንታይ እዩ? ኣካል እዩ። እግዚኣብሔር ይመስገን። ሃሌሉያ። ግን ተመሲሉ ኣሎ። ብምንታይ? ብርግቢት ተመሲሉ ኣሎ። ብሓዊ ተመሲሉ ኣሎ። ብንፋስ፣ ብዝተፈላለየ መልክዕ ተመሲሉ ኣሎ። ኣብ የሱስ ምስ ዓረፈ፣ ብጣዕሚ ዝገርም ነገር፣ ኣብ የሱስ ዓሪፉ ድምፂ መፀ ብለና። እቲ ድምፂ ከዓ ምርሒት ሒዙ መፂኡ። ድምፂ ክብል ከሎ ስኢሉ ድምፂ ይኮነን መፂኡ። እቲ ድምፂ መልእኽቲ ኮይኑ መፂኡ። እንታይ እዩ ተልና? ዝሰመርኩሉ ዝፈትዎ ወደይ ንሱ እዩ እሞ፣ ብኡ ዝሰመርኩ ዝፈትዎ ወደይ ንሱ እዩ እሞ፣ ንዕኡ ስምዕዎ። ድሕሪ ሕጂ ናብ መጥምቁ ዮሃንስ ከይከዱ፣ ናብ ካልእ ከይከዱ፣ ግናኸ ንየሱስ ጥራሕ ክሰምዑ ናቱ ኣገልግሎት ዘመን ከም ዝጀመረ መስኪሩ፣ በዚኣ ትውዳእ ማለት እዩ እታ ምዕራፍ። ብድሕሪኡ መጥምቁ ዮሃንስ ኣይንሪኦን ኢና ከገልግል ማለት እዩ። ተወዲኡ ናቱ ኣገልግሎት ማለት እዩ። ኦኬ፣ እንታይ እየ ክብል ዝደሊ? ኩሉ ግዜ ቅድሜና ዝኾኑ ቅድሜና እዮም። ድሕሬና ክንገብሮም ኣይንኽእልን ኢና። ብዕድመ ቅድሜና ዝኾኑ፣ ብኣገልግሎት ቅድሜና ዝኾኑ፣ ብተመክሮ ቅድሜና ዝኾኑ፣ ብኩሉ ነገር ቅድሜና ዝኾኑ ሰባት ድሕሬና ክንገብሮም ኣይንኽእልን ኢና። የሱስ ንሱ ኣኽቢሩ እዩ መፂኡ። ኣብ ትሕቲኡ ብኡ እዩ ሓሊፉ ኣገልግሎቱ ብመጥምቁ ዮሃንስ። መጥምቁ ዮሃንስ ናይ ባዕሉ ዝኾነ መልእኽቲ ኣይነበሮም። መልእኽቲ ኩሉ ክርስቶስ እዩ። ግናኸ እቲ ስርዓት ግን የሱስ ንዑ ሓልዩ እዩ መፂኡ። በቃ ብኡ እዩ ሓሊፉ ማለት እዩ። ኣብዚ ዘመን እዚ ብጣዕሚ ከቢድ ነገር ብኣገልጋሊ ምሕላፍ። ሪኢኹማ፣ ቅድሜና ዝኾኑ ሰባት ብኦም ምሕላፍ ብጣዕሚ ከቢድ እዩ። ብጣዕሚ ክንፅልየሉ ዝግብኣና ነገር ተኾይኑ እዚ እዩ። ንቅድሚት ክትከይድ እንድሕር ኮንካ፣ እቲ እግዚኣብሔር ዝበሎ ኣብ ህይወትካ ውሽጢ ከይድ ተኾይኑ፣ ቅድሜኻ ዘለዉ ሰባት ቅድሜኻ እዮም። ብድሕሬኻ ክትገብሮም ኣይትኽእልን ኢኻ ፈፂምካ። ብእውቀት፣ ብተፈላለየ ነገር ኣብ ዘመን እዚ እውቀት በዚሑ ኣሎ፣ ፍልጠት በዚሑ ኣሎ፣ ብዙሕ ነገር በዚሑ፣ ግን ቅድሜኻ ዝኾኑ ቅድሜኻ እዮም። መርሕ መንፈስ በቃ መጽሓፍ ቅዱሳዊ እንታይ እዩ? መርሕ እዩ ማለት እዩ። እግዚኣብሔር ይመስገን። ሽዑ እንታይ እዩ ዝብለና ኢየሱስ? ክብሪ ንኣምላኽ ይኹን። መንፈስ መሊእዎ ምስ መጸ ግን ናበይ መጸ ብለና? ቴንክ ዩ። ናበይ መጸ እዩ ዝብለና? ምዕራፍ 4 ከይድና እንድሕር ርኢናዮ ብመንፈስ ቅዱስ ናብ በረኻ ተመርሐ እዩ ዝብለና። ተመርሐ ዝብል ቃል ኣሎ። ሪኢኹም ኣለኹም ኣሕዋተይ? መንፈስ ዝመልኦም ሰባት ሓደ ኣብ ህይወቶም ውሽጢ ዝግለጽ ምምራሕ እዩ። በቃ ይምርሑ እዮም። ናይ መንፈስ ቅዱስ ምልኣት ሓደ ዓብዪ ነገሩ እንታይ ተልና? ትምራሕ ኢኻ፣ ይመርሓካ። ኢየሱስ ናብ ኣገልግሎት ኣይከደን፣ ናብ ዋላ ሓደ ቦታ ኣይከደን። ተመሪሑ ግን በቲ መንፈስ ግን ናብ በረኻ መጸ። ስለዚ ናይ መጀመርያ መንፈስ ዝመልኦም ሰባት ኣብ ህይወቶም እንታይ ዝግለጥ ተልኩምኒ? ይምርሑ እዮም። ሰማይ እንታይ ይገብሮም እዩ? ይመርሖም እዩ። ምልክቱ እዚ እዩ። በቃ ንፈልጦም በዚ ኢና። እቶም ንሕና እውን ንባዕልና ነፍሲ ወከፍና ማለት እዩ። ሪል መንፈስ ቅዱስ ክመልኣና ከሎ እሱ እዩ ሊድ ዝገብረና፣ ይመርሕ። መንፈስ ሪኦ መሪሕዎ። ሕጂ ናይ በረኻ ግዜ ኢልዎ፣ ናብ በረኻ ትኸደሉ ግዜ ኢልዎ። ኣነ ተዝኸውን መንፈስ ምስ መልኣኒ እንታይ ምገብሩ? ናብ ቸርች ምኸድኩ ኢለ ሓሲበ። ተረዲኹም? ግን እቲ ሪል መንፈስ ዝመልኦ ሰብ ክሓስብ ዝግብኦ መንፈስ ከም ዝመርሖ እዩ። ይመርሕ እዩ። ኣሜን። ይምርሓና ዶ? ሃለሉ። ሕጂ እውን ክመርሕ ይኽእል እዩ። ሕጂ እውን ዘይረኣና፣ ምናልባት ዝረኣኹሞ፣ ዝተለማመድኩሞ፣ ኣገልገልቲ ዝኾንኩም ዝበጻሕኩሞ ክህሉ ይኽእል እዩ። ግን ኒው ኣሎ ካልእ። ዘይተበጽሐኻ ካልእ ኣሎ። ሪኢኹም? በብደረጅኡ ካልእ ኣሎ። እግዚኣብሔር ይመስገን። ሽዑ ንየሱስ እንታይ ገይርዎ? መሪሕዎ፣ ናብ በረኻ ኣምጺእዎ። ኦኬ። ኣብ በረኻ ኸ ክንደይ መዓልቲ ክጸንሕ ገይርዎ? 40 መዓልትን 40 ለይትን። ምርሒት እዩ፣ 40 መዓልትን 40 ለይትን። ሲሉ ይኮነን ጸኒሑ። ተስኡ ሰብ 40 መዓልትን 40 ለይትን ክጸንሕ ኣይክእልን እዩ። ንሕና ሰባት ኢየሱስ ምሳሌና እዩ፣ ክምራሕ ምሳሌና እዩ። 40 መዓልትን 40 ለይትን ክኸውን ምሳሌና እዩ። 40 መዓልትን 40 ለይትን ብጾምን ጸሎትን ኣብ በረኻ፣ ቦትኡ በረኻ ገይርዎ። መን እዩ ገይርዎ ተልኩም? እቲ መንፈስ። እንታይ ተመሪሑ እዩ? ካልኣይ መንፈስ ዝመልኦም ሰባት እንታይ እዩ ዝኾነ ኣብ ህይወቱ ተልኩም? የዳልዎም እግዚኣብሔር። ንናይ እግዚኣብሔር ዕላማ እንታይ ይገብሮም? የዳልዎም። በረኻ መዳለዊ እዩ። ራላ ናይ ኣገልገልቲ ቦታ ድሕሪ ዕላማ ኣለዎ እግዚኣብሔር ኣብ ህይወትኩም፣ ኣብ በረኻ ክትቅመጡ እዩ ዝገብረኩም። ናይ በረኻ ህይወት እዩ ዝበኩም። ናይ በይንኹም ማለት እዩ። በረኻ ህይወት ማለት ካብዚ በረኻ ምውፃእ ማለት ኣይኮነን። ኦኬ፣ በረኻ ህይወት እዩ ዝበኩም። በቃ በይንኹም ዝኾነ ትዳለውሉ ነገር እዩ ዝበኩም። እግዚኣብሔር ፅዋዕ እንድሕር ኣብ ህይወትኩም ዕላማ እንድሕር ኣለዎ ክመርሓኩም ዘለዎ በዚ እዩ። ኣሜን። በቃ ተመሪሑ መጀመርያ ንበረኻ ከይዱ፣ ተመሪሑ 40 መዓልትን 40 ለይትን ጸኒሑ፣ ተመሪሑ ኣገልግሎት ተዳልዩ ምድላው። ስለዚ መንፈስ ቅዱስ እንድሕር መሊእና እቲ ካልኣይ ደረጃ እንታይ ተልኩምኒ? የዳልወካ፣ ያዳልወካ። ነቲ ዝረኣየልካ ዕላማ የዳልወካ። እዚ ዝገብር መን እዩ? መንፈስ ቅዱስ። ከምኡ ኢለኩም እየ ኣንቶይ። መንፈስ ቅዱስ ሰባት ክመልኦም ከሎ ሓሳብ ሰማይ ንክገብሩ እዩ ዘዳልዎ። ፍቓድ እግዚኣብሔር ክትፍጽም እዩ ዝገብረካ። በቃ እሱ እዩ ናብኡ እዩ ዘምጻእካ። ሪኢኹም ኣለኹም? ኣብኡ ኣዳልይዎ 40 መዓልትን 40 ለይትን። ኦኬ፣ እተን መዓልትታት ምስ ተወድኣ ተዓጊሱ ክውዳእ እውን ዝገብር መንፈስ ቅዱስ እዩ ማለት እዩ። ኣይብክእለትካን ኢልዎ ምሽ ንዘሩባቤል፣ ኣይብሓይልኻን ብመን ደኣ ኢልዎ? ብመንፈሰይ። እቲ ሬል ዝኾነ መንፈስ እንድሕር ደኣ ኣብ ልዕሌኻ መጺኡ ንኽትጸንሕ እውን እንታይ ይገብረካ? ዓቕሚ ፈንጺካ ከይትወጽእ፣ ኣይክእልን እየ ኢልካ፣ ይኣኽለኒ ኢልካ ከይትወጽእ ዝገብረካ እቲ መንፈስ እዩ ማለት እዩ። ክብሪ ንኣምላኽ ይኹን። ሪኹም ኣብታ መወዳእታ መዓልቲ ሰይጣን መጺኡ ይብለና። ብጣዕሚ ዝገርም። ሰይጣን ክፍትኖ መጺኡ። ቅድሚ ሕጂ ነጊረኩም ነይረ፣ ሰይጣን ዝተገለጸ እምበር ዝተሓብአ ኣይፈልጥን እዩ። ዝተነገረ ትንቢት ይፈልጥ እዩ። ኦኬ? ኣየራት፣ ኣብ ኣየራት ተዘርአ ነገራት ይፈልጥ እዩ። ኣብቲ ዮርዳኖስ ወዲ ኣምላኽ ዝብል ሰሚዑ እዩ ሰይጣን። ንዓ ሒዙ እዩ መጺኡ። ወዲ ኣምላኽ እንድሕር ደኣ ኮይንካ ኢልዎ፣ እዚ እንጌራ፣ እዚ እምኒ እንጌራ ግበሮ ኢልዎ። ኪድ ኣታ ሰይጣን ኢልዎ። ሰብ ብቃል ብቓል ኣምላኽ እምበር ብእንጌራ ጥራሕ ኣይነብርን እዩ ምስ በሎ፣ ሽዑ ተወቒዑ ማለት እዩ። ካልኣይ ከዓ ካልእ ፈተና ሒዙ መፂኡ። ናይ ዓለም ክብሪ ኩሉ ሒዙ መፂኡ። እዚ ኩሉ ትሪኦ ኣለኻ ኢልዎ፣ እቲ ሃብቲ፣ እቲ ስልጣን፣ ኩሉ ነገር ሒዙ መፂኡ። እዚ ኩሉ ንዓይ ተዋሂቡኒ እዩ። ምክንያቱም ናይዚ ዓለም ናይ ፀልማት እንታይ ኢልዎ? ገዛኢ፣ ገዛኢ እዩ ናይ ፀልማት። እዚ ኩሉ ናተይ እዩ ኢልዎ። ኣነ ከዓ ንዝደልዮ ይህቦ እየ ኢልዎ። ንዝፈትዎ ሂቦ እየ፣ ንዓኻ ከዓ ክህበካ ኢልዎ። ግን ወዲቕካ መጀመርያ እንታይ ግበረለይ? ስገደለይ ኢልዎ። ንኣምላኽካ ንእግዚኣብሔር ስገድ፣ ንዕኡ ጥራሕ ኣምልኽ ተባሂሉ ተፃሒፉ ኢልዎ። ሪኢኹም? ዘስግድ ብዙሕ ዓይነት ነገር እዩ ዝመፀካ። መንፈስ ኣምላኽ ከመይ ከም ዘድሊ ንዑ ዓንቶይ ዓለምን ሰይጣንን ሓጢኣትን ስጋን እንታይ ይገብረካ ዝበልኩ የኽሕድ ሓደ ፈታኒ ሰይጣን እዩ። ሪኢኹም? ነዛ ዓለም ክትመስል ልብኻ ናብዛ ዓለማዊ ነገር ክኸይድ ዘስግድ ብዙሕ ዓይነት ነገር ሒዙ እዩ ዝመፀካ። ካብ ፍቓድ ኣምላኽ ከውፅኣካ ክምንዝዓካ ብጣዕሚ ብዙሕ ነገር ሒዙ እዩ ዝመፅእ። የሱስ ብኡ ተፈቲኑ እዩ። ሳልሰይቲ ከዓ ተሪፋቶ ነይራ። ናብ ነዊሕ ከረን ከዓ ወፂኡ ማለት እዩ። እንታይ ኢልዎ? ካብዚ ርእስኻ እንታይ ግበር? ኣፅድፍ ኢልዎ። ምክንያቱ ጥቕሲ ምጥቃስ ስለ ዝኽእል ሰይጣን ማለት እዩ። ናብ መዝሙረ ዳዊት ምዕራፍ 91 ፍቕዲ 12 ናብኣ ከይዱ ሓንቲ ቃል ሒዙ መፂኡ። ኣእጋርካ ብእማን ከይሕንኮላ ምንቲ ወይ ከዓ ከይዕንቀፋ ምንቲ እግዚኣብሔር ስለኻ መላእኽቲ ኣዚዙ እዩ ተባሂሉ ተፃሒፉልካ ኣሎ። ስለዚ ካብዚ ርእስኻ ንታሕቲ ደርቢ ፅደፍ ምስ በሎ ኣምላኽካ እግዚኣብሔር ኣይትፈታተን ተባሂሉ በቃ ወቂዕዎ ሰይጣን። ኣሜን፣ ኣሜን፣ ኣሜን። እቲ ቃል ንግዚኡ እንታይ ገበሮ ብለና? ሓደጎ፣ ሓደጎ። ናይ መስቀል ፈተና ሒዙ ክሳዕ ዝመፅእ እንታይ ገበሮ? ሓደጎ። ረኢ ኣሕዋተይ፣ እንታይ እዩ ዝገብረና? እታ ሳልሰይቲ ኣብ ውግእ ሰዓርቲ እዩ ዝገብረና። ናይ መንፈስ ቅዱስ ምልኣት ንኩሉ ኣማኒ ብጣዕሚ ኣድላይ እዩ። ክጎድል ዘይብሉ ቸክ ክንገብሮ ዘለና ህይወትና ናይ እግዚኣብሔር ህልውና ኣብኡ ውሽጢ ከም ዘለና ቸክ ክንገብር ከለና ዘለና ነገር ተኮይኑ እዚ እዩ ኣሕዋተይ። ኣብ ፈተና ኣብ ውግእ በብዓቕምና በብደረጃና በብዝበፃሕናዮ ኩልና እንታይ ንገብር ኢና? ንፍተን ኢና። መከራ የለን ዝበሉ ሓሰውቲ እዮም። ኣብ ዓለም ከለኹም እንታይ ኣለኩም ኢሉ? መከራ ኣለኩም፣ ኣነ ግን ንዓለም እንታይ ገይረ እየ ኢሉ። በቃ በቲ ዝሰዓሮ ጎይታ በቲ ዝተዋሃበና መንፈስ ዝመፀና ዘበለ ውግእ እንታይ ንገብሮ ኢና ንሕና? በቃ ካብ ሰዓርቲ እንታይ ንገብር ኢና? ብመን ኢና ንበልፅ? ብኢየሱስ፣ በቲ ዝፈተወና። ስሙ ይባረኽ። ስለዚ ኢየሱስ እንታይ ገይሩ ማለት? ስዒርዎ። እዘን ፈተናታት እዚኣተን ሓሊፍወን። ስለዚ ኣብ ውግእ ሰዓርቲ ይገብረና፣ ይመርሓና፣ የዳልወና። እንታይ ከዓ ይገብረና? ሰዓርቲ ከዓ ይገብረና። ድገርም ምዕራፍ 4 ሉቃስ ከድኩም ፍቕዲ 14 ከድኩም ተሪኽሞ ኢየሱስ ከዓ ብመንፈስ ሓይሊ እዩ ዝብል ኣሎ። ሪኢኹም ኣለኹም? እቲ ራብዓይ ከዓ እንታይ እዩ ዝገብረና? ብመንፈስ ሓይሊ ክንቅፅል እዩ ዝገብረና። በይንና ክንቅፅል፣ ናይ መንፈስ ቅዱስ ሓይሊ ባና ክህሉ ከሎ እቲ ንኸዶ መንገዲ ብምሉእ ናይ ሓይሊ ኣገልግሎት እዩ ዝኸውን። ኣሜን። ሓይሊ ሒዝና ኢና ንኸይድ ማለት እዩ። ሲልና በይንና ኣይኮንና፣ ሓይሊ ኣሎ ዘንቀሳቅሰና ዘኺደና ማለት። ስሙ ይባረኽ። ድሕሪ ፈተና ድኻም ኣይኮነን ዘሎ፣ ብርታዕ እዩ ዘሎ። ኣታ ኣሜን ሃሌሉያ። ሪኢኹም ኣለኹም? ክንብርትዕ እዩ ዝገብረና እቲ መንፈስ። ክንደክም፣ ክንወድቕ ፈተና መሐየሊኻ እዩ እምበር መውደቂኻ ኣይኮነን። ህዝቢ ኣምላኽ ኣይኮነን፣ ፈፂሙ ኣይኮነን። ሪኢኻ ኣለኻ? ዝደለየ ዓይነት መከራ ናይ እግዚኣብሔር ክብሪ መግለፂ እዩ። ኣታ ኣሜን ሃሌሉያ። ሃዋርያት ተፈቲኖም እዮም፣ ተፈቲኖም እዮም። ግና ብዝተፈተንዎ መጠን ክብሪ እግዚኣብሔር እንታይ ገይሮም ኣለዉ? ሪኦም ኣለዉ። እግዚኣብሔር ይመስገን። ሪኣይዎ በቃ። ስሙ ይባረኽ። ሪኦሞ ናብታ መርከብ እተው ምስ በሎም ብእምነት እኮ እዮም ተሳገሩ ዝብል ቃል ሒዞም። በቃ መቸም ናይ ትንቢት ቃል ናይ ትንቢት መንፈስ እንታይ ዝገብረካ? የለዓዕለካ እዩ። ክመፅእ ከሎ ቅብኣት ሒዙ ስለ ዝመፅእ እንታይ ዝገብር? የለዓዕለካ። ነቲ ድኻምካ ናብ ብርትዕ ይልውጦ እሞ የለዓዕለካ፣ የነቓቕሐካ። ንዓ ሒዞም እዮም ኣትዮም። ኣብ ማእከል ምስ በፅሑ ግን ማዕበል መፂእዎም፣ ከቢድ ማዕበል። የሱስ ካብኡ ደቂሱ ኣሎ። ጠፋና ዝብል ቃል እዩ ካብ ኣፎም ወፂኡ። ርኽባ ማዕበል ንሕና ንፈርሖ ኢና፣ እግዚኣብሔር ግን ክብሪ እዩ ዝገልፀሉ። ሃሌሉያ። ሽዑ ተሲኡ ገንሖ። የሱስ ሕሙማን ከም ዝፍውስ እዮም ዝፈልጡ ነይሮም፣ ወይ ከዓ ኣኪቡ እንጀራ ከብልዕ ከሎ፣ ተኣምራት ክገብር ከሎ እሱ እዮም ዝርእዩ። ወይ ከዓ ነታ መርከብ፣ ነታ ታንኳ እንታይ፣ ነታ ጀልባ ዓሳ ክመልኣ ከሎ እዮም ዝፈልጡ። ሕጂ ግን ዘይፈልጥዎ ነገር ሪኦም። ባሕርን ንፋስን ማዕበልን እንታይ ክገብር ከም ዝኽእል፣ ክእዝዝ ከም ዝኽእል ሪኢኹም። ዝመፀና ማዕበላት፣ ዝመፀና መከራ ክብሪ ኣምላኽ መግለፂ እዩ። ይእውጅ ኣለኹ ብፈተና ትሓልፉ ሰባት። ሃሌሉያ! ናይ እግዚኣብሔር ክብሪ። ኣልዓዛር ሓሚሙ ኢለን ምስ ለኣኻሉ እንታይ ኢልዎ ጎይታ? እዝስ ንኽብሪ ኣምላኽ ኢልዎ። ሪኦም ኣሎ። ኤኒቲንግ ኣብ ህይወትና ዘሎ ንኽብሪ ኣምላኽ እዩ። ተተዓጊስና ንኽብሪ ኣምላኽ እዩ። እምነትና ዝዓብየሉ ንፀንዓሉ እዩ እምበር ዘጥፍኣና ኣይኮነን። ክብሪ ንኣምላኽ ይኹን። ሪኢኹም ኣለኹም ኣሕዋተይ? ብሓይሊ ኸይዱ። ድሕሪ ፈተና ሓይሊ ኣሎ፣ እግዚኣብሔር ይመስገን። ተተዓጊስካ ደው ተኢልካ ድሕሪ ኩሉ ግዜ ድሕሪ ፈተና ዓቕምኻ እናወሰኸ እዩ ዝኸይድ። መንፈሳዊ ለብልካ ንላዕሊ እናወፀ እዩ ዝኸይድ። እዩ ዘውፅእ። እግዚኣብሔር ይመስገን። ሽዑ እንታይ ይብለና? ናብ ዝዓበየላ ምኩራብ መፀ። ሪኢኹም ኣለኹም፣ መንፈስ ቅዱስ ምልኣት ዝተመልኡ ሰባት የሐይሎም። ካልእ ኣብ ህይወቶም እንታይ እዩ ዝገብር ተልካን ኣብ ቤት ኣምላኽ ክርከቡ እዩ ዝገብሮም። ሬል ዝኾነ መንፈስ፣ እቲ ጀኒው ዝኾነ መንፈስ፣ እቲ ሓቀኛ ኣብ ሰብ እዚ መንፈስ ቅዱስ ኣሎ ክትብሎ ትኽእል። መንፈስ ዝመልኦም ሰባት ካብ ቸርች ይወፁን እዮም። መንፈስ ዝመልኦም ሰባት ኣብ ቸርች እዮም ዝርከቡ። ኣይተቐበልዎን ንየሱስ። ናዝሬት ኣይተቐበለቶም። ዋላ ሓደ ኣይተቐበሎን። ግን ሒዝዎ ዝመፀ መንፈስ ናበይ መሪሕዎ? ኣብታ ዝዓበየላ ምኩራብ ኣብኣ እዩ መፂኡ። ኣሕዋተይ፣ በዚ ዘመን እዚ ሰባት ተነቃቂሕና ብሉ። መንፈስ ይቕሬታ ግበሩለይ። ኣነ ዝኣምኖ እየ ዝሰብኽ። ኣብ ቤት ኣምላኽ ክርከቡ ኣለዎም ኢለ እየ ዝኣምን። ዝደለየ ዓይነት ነገር ይሃለኻ ክትርከብ ዝግብኣካ ኣብታ ዘላ። ሪኢኹም ኣለኹም ሃዋርያ ጳውሎስ ምስ ደሓነ ትሪል ዝኾነ ነገር ምስ ረኸቦ ናበይ መፂኡ? ናብቶም ቅዱሳን እዩ መፂኡ። ምስቶም ደቀ መዛሙርት እንታይ ይገብር ነይሩ? ይተሓባበር። ኣይደለይዎ ንሳቶም። እዚ እኮ ቀታሊ ነፍሲ እዩ። ባክግራውንዱ ፅቡቕ ስለ ዘይኮነ እሶም ዘውርዩ ብዛዕባ ናይ ቀደም ዝሓለፈ ታሪክ። እሱ እኮ ካሊእ እዩ ዘሎ። መንፈስ ቅዱስ ተመሊኡ እኮ ዘሎ። ሃናንያ መፂኡ ኢዱ ምስ ፀዓነሉ ሪኢኹም ኣለኹም ምሽ? ካብ ኣዒንቱ በቃ ቅርፍራፍ ዘበለ ኩሉ ምስ ተቐንጠጠ ሽዑ ተለዊጡ። መንፈስ ተመሊኡ ተለዊጡ ምስቶም ቅዱሳት ብምልኦም ሕብረት ክገብር ጀሚሩ። ግናኸ ዋላ ሓደ እኳ ዝተቐበሎ ኣይነበረን። እሱ ግን ምስኣቶም ነይሩ። እንታይ? ሪል መንፈስ ስለ ዝነበሮ። ኖ፣ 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 እዚ እኮ ቀታሊ ነፍሲ እዩ ይበሉ ነይሩ እሱ ምስኣቶም። ሓቀኛ መንፈስ እንድሕር ኣለካ ኮይኑ ኣብ ቤት ኣምላኽ ክትርከብ እዩ ዝገብረካ። ክትዓዪ እዩ ዝገብረካ። ኮፍ ክትብል ኣይገብረካን እዩ ኣሕዋተይ። ተዓዛቢ ክትከውን ኣይገብረካን እዩ። ነቓፊ እውን ክትከውን ኣይገብረካን እዩ። ዓቃታይ ዝገብረካ እቲ መንፈስ ስለ ዘቃፅል ዕረፍቲ ይበካን እዩ። ክትዓዪ እዩ ዝገብረካ። ኣታ ኣሜን፣ ሃሌሉያ። በቃ መለለይኦም እዚ እዩ። በቃ እቶም ሓቀኛ ነገር ዘለዎም ሰባት ኣብ ቤት ኣምላኽ ክርከቡ ኣለዎም። መንፈስ ዝመልኦም ሰባት ኣበይ ይርከቡ? ኣብ ቤት ኣምላኽ እዮም ዝርከቡ። ኣብኡ ክትዓቢ እዩ ዝገብረካ። ተቐበሉኻ ኣይተቐበሉኻ doesn't matter። እሶም ኣይፀውዑኻ። ብሓቂ እንድሕር ደኣ ካብ ጎይታ ዝኾነ ነገር ድሓርካ እንታይ ይኸውን? ይልለ እዩ፣ ይፍለጥ እዩ። ሪል ዝኾነ ጀኒው ዝኾነ መንፈስ ዘለዎም ሰባት ፍሉጣት እዮም፣ ክሕብኡ ኣይክእሉን እዮም። ምክንያቱም ነቲ ቤት እንታይ እዮም? እሙናት እዮም። ንመን? ንእግዚኣብሔር እሙናት እዮም። ክብሪ ንኣምላኽ ይኹን። ኦኬ፣ ሪኢኹም ኣለኹም ክንደይ ርኢና ኣለና። መጀመርያ እንታይ ኢልና? ይምርሑ ኢልና። ካልኣይ እንታይ ገብሩ ኢልና? ይዳለዉ። ሳልሳይ ኣብ ውግእ እንታይ ይኾኑ? ሰዓርቲ ይኾኑ። ሓምሻይ ብሓይሊ እንታይ ይገብሩ? ይኸዱ። ሻድሻይ ኣብ ቤት ኣምላኽ ይርከቡ። ምልክቶም ንሱ እዩ። ሻውዓይ ብሓቂ መንፈስ ቅዱስ ዝተመልኡ ሰባት ናይ ምልላይ ጸጋ ኣለዎም። የለልዩ። መንፈሶም የለልዩ፣ ይፈሊ። እዚ ኣብ ስምዖን ኢና ንሪኦ። ስምዖን መጽሓፍ ቅዱስ እንድሕር ሪኢኹም፣ እዚ ዓብዪ ሰብኣይ ስምዖን ኣብ ግዜ እርጋኑ ብዛዕባ የሱስ ነቢያት ዝተዛረብዎ ብዙሓት እዮም ንየሱስ ተጸቢዮሞ። ብዙሓት ነቢያት ተጸቢዮም፣ ብዙሓት ካህናት ተጸቢዮም፣ ብዙሓት ነገስታት ተጸቢዮም እዮም። ኣብ ዘመንና ክኸውን ኢሎም ኣብ ብሉይ ኪዳን። ቅድሚ ሕጂ ነጊረኩም እፈልጥ እየ። የሱስ ካብ ግልፂ መልእኽቲ ሒዙ ዝመፀ ድሕሪ ናይ እግዚኣብሔር ክብርን ዙፋንን ምስ ረኣየ ምዕራፍ 6 ኢሳያስ፣ ድሕሪኡ ዘሎ ዘምፅኦ መልእኽቲ ግልፂ ኢሳያስ እዩ። ድንግል ክትፀንስ እያ፣ ወድኻ ትወልድ እያ፣ ስሙ ኸዓ ኣማኑኤል ክብልዎ እዮም ኢሉ ዝተዛረቦ ትንቢት ክንደይ? 765 ዓመት ወሲዱ እዮም ዝብሉ መማህራን ክምህሩ ከለዉ ማለት እዩ። እዚ ትንቢት እዚ እዞም ኩሎም ብኡ ዝሓለፉ በቲ ትንቢት ሰሚዖም፣ ተፃሒፉ ድዩ ክንበ ከሎ ሰምዑ ድዮም? ኩሎም ተፀቢዮም። ኣብ ናተይ ዘመን ኢሉ ኩሉ እዩ ተፀቢዎ። እቲ ናይ መወዳእታ ነቢይ፣ ናይ ብሉይ ኪዳን ነቢይ ሚክያስ እሱ እዩ ፅኒዕዎ ማለት እዩ። ቃል ከመይ ኢሉ ከም ዝውፅእ ካልእ ምልክት እዩ ውስኻ። ዘመን እናቐረበ ክመፅእ ከሎ ምልክታት እናፈለየ እዩ ዝመፅእ። ሓቀኛ ዝኾነ ትንቢት ዘመኑ እናፈለየ እዩ ዝመፅእ። እንታይ ኢሉ? ሕጂ ኢሉ መጀመርያ ዝመፅእ እቲ ህዝቢ ልቡ ወዲቑ፣ ኣምልኾ ገሊፉ፣ ካብ ስርዓት ወፃኢ ኮይኑ ኣብ ዝነበረሉ ዘመን ልቢ ዘተስእ ሓደ ተስፋ ሂቡ ማለት እዩ። እቲ ዝተነገሮ ጎይታ ብድንገት ናብ መቕደስ ክመፅእ ኢሉ፣ ግን ቅድሚኡ መንገዲ ፀራጊ ክመፅእ ኢሉ፣ ብድሕሪኡ ከዓ ንሱ ክመፅእ ኢሉ ምልክት ሂቡ። መጀመርያ መጥምቁ ዮሃንስ ክፅበዩ ከም ዘለዎ፣ ካልኣይ ከዓ የሱስ ክፅበዩ ከም ዘለዎ ምልክት ሂቡ ማለት እዩ። ብድሕሪኡ 450 ዓመት ናይ ፀልማት ዘመን እዩ ዝበሃል። ኦኬ፣ ብድሕሪ እዚ ዘመን እዚ የሱስ ክውለድ ቁሩብ ግዜታት ኣብ ዝተረፎ ግዜ በዓል ሃና፣ በዓል ዘካርያስ፣ ሃና እታ መበለት ዝነበረ ሰበይቲ፣ በዓል ዘካርያስ፣ በዓል ስምዖን ኣብ መቕደስ ነይሮም። እሙናት ነይሮም። ሕጂ ብዛዕባ ዘካርያስ ክዛረብ ከሎ እሙናት ከም ዝነበሩ፣ ብናይ እግዚኣብሔር ሕጊ ይኸዱ ከም ዝነበሩ፣ ፃድቃን ከም ዝነበሩ ዝዛረብ እቲ ዘመን ሕማቕ ስለ ዝነበረ እዩ። ናይ ፀልማት ዘመን እዩ ነይሩ። ምክንያቱ ተስፋ ዝቆረፀ ትውልዲ እዩ ነይሩ። ኣብዚ ግዜ እዚ ተስፋ ኣብ ዝተቆረፀሉ ግዜ፣ ፀልማት ኣብ ዝኾነሉ ግዜ፣ ሰብ ኩሉ ከም ድላዩ ብዝኾነሉ ግዜ ስምዖን እንታይ ኢሉ? እዚኣ ክነግረኩም ደልየ። ኩሉ ሰብ ኣብ ካልእ ዓለም እዩ ዘሎ። ጸሓፍቲ ኣለዉ፣ ፈሪሳውያን ኣለዉ፣ ናይ ሕጊ ምሁራን ኣለዉ፣ ካህናት ኣለዉ፣ ኣብቲ መቕደስ ብጣዕሚ ብዙሓት ኣለዉ። ሓደ ሰብ ግን እሱ ግን እንታይ ኢሉ? ኣብ ናተይ ዘመን ኢሉ። ነዚ ቅቡእ ከይረኣኹ ሞት ብምንታይ ለልዩ ተልኩም? ብመንፈስ እያ ለልዩ። እቲ ዘመን እዩ፣ ልክዕ እቲ ዘመን ኣምፅእዎ፣ ኣብ ናተይ ዘመን ኢሉ። ክንሪኦ ከለና ንምንታይ ተልኩም? ትጉህ ሰብ ነበረ፣ ጻድቕ ሰብ ነበረ፣ መንፈስ ቅዱስ ኣብ ልዕሊኡ ነበረ። መንፈስ ቅዱስ ነይርዎ። ኣሜን። ስለዚ እቲ ዘመን እንታይ ገይርዎ? ፈልይዎ፣ ኣላልይዎ። ኣብ ግዜ እርጋኑ ንሞት እናተዳለወ ብዘለወሉ ግዜ እዚ ኣዋጅ እዚ ኣውጁ ማለት እዩ። ከይረኣኹ ሞት ኣይመውትን ኢሉ። ኣነ ክሪኦ ከለኹ ዘመን ይፈልይዎ። ብመንፈስ ቅዱስ እቲ ዘመን እቲ መዓስ ዝመፀሉ ግዜ ኣለልይዎ። ብሓቂ ከዓ የሱስ ተወሊዱ ኣብ ሻምናይ መዓልቲ እስራኤል ከምቲ ሕጊ ግርዘቶም ምስ በፅሐ ናብ መቕደስ ኣምፂኦም ብካህን እንታይ እዮም ዝገብርዎ? ይባረኽ እዩ። ሒዞምዎ ስድርኡ ምስ መፁ ብመንፈስ ተመሪሑ ናብ መቕደስ ወፀ ዝብል ቃል ኣሎ። ተመሪሑ። ሕጂ ረኣዩ። ብዙሓት ህፃውንቲ እዮም፣ ናይ እስራኤል ሕጊ ስለ ዝኾነ ኩሉ ህፃን ይባረኽ እዩ። የሱስ ከገልግል ኣይኮነን ርእይዎ፣ ክምህር ኣይኮነን ርእይዎ፣ ህፃን ከሎ ይርእይዎ። ብዙሓት ኣለዉ ፈሪሳውያን፣ ጸሓፍት፣ ካህናት ኣለዉ ኣብቲ ቤተ መቕደስ፣ ዋላ ሓደ ዝፈለጠ የለን። ንሱ ግን ሓቒፉ እንታይ ኢሉ? ናይ እስራኤል መጸናንዒ ርእየ እሞ ባርያኻ እንታይ ግበሮ? ሰናብቶ። ደድሕሪኡ መን መጽያ? ሃና መጽያ። ብዛዕባኡ ትንቢት ትዛረብ ነይራ ኣብ ጸሎት፣ ትግህቲ ብጾምን ጸሎትን ዝነበረት። ሪኢኹም ኣለኹም? እቲ መንፈስ ኣብ ልዕሊኣ ስለ ዝነበረ ንሳ መጽያ ኣዊጃ ማለት እዩ። ኣሕዋተይ፣ መንፈሳዊ ነገር ዝፍለጥ ብመንፈስ ቅዱስ ጥራይ እዩ። ኣሜን። ክብሪ ንኣምላኽ። ኣለልዩ። እቲ ዘመን ኣለልይዎ። እቲ እንታይ ወሃበካ ሻብዐይቲ? ምልላይ። ምልላይ። መንፈስ ቅዱስ ኣባና ቦታ ምስ ዝረክብ፣ ኦልሬዲ ንሕና ክንድሕን ከለና ኢና መንፈስ ቅዱስ ተቐቢልና። ኣነ ዝዛረብ ዘለኹ ብዛዕባ ምልኣት እዩ። መንፈስ ቅዱስ ምሳኻትኩም የለን ኣይበልኩን። መንፈስ ቅዱስ ጎይታ ካብ ዝተቐበልናሉ ግዜ ጀሚሩ ምሳና ኣሎ፣ ምስ ማሕበሩ ኣሎ። ዝዛረብ ዘለኹ ግን ትዕቤት፣ እናቐጸለ ዝኸይድ ነገር፣ እናሓየለ ዝኸይድ ነገር፣ እናበለጸ ዝኸይድ ነገር ብዛዕባኡ እየ ዝዛረብ ዘለኹ። ንሱ ግን ምስ መንፈስ ቅዱስ ዘለና ሕብረት እዩ ዝገልጾ። ናይ መንፈስ ቅዱስ ምልኣት። ቤተ ክርስቲያን ብዙሕ ግዜ ኮንፈረንስ ተዳሉ እያ። ብዙሕ ግዜ መነቓቕሒታት ይግበር እዩ። ከምዚ ዓይነት ሕብረት ዝግበረሉ ካልእ ዕላማ ይብሉን። መንፈስ ክንምላእ እዩ። ዘቐጽለና ነገር ክንቅበል እዩ። ካልእ ኣይኮነን። ቀሲቲ ርኢኹም ኣለኹም። ንሳምሶም እንታይ ገብሮ ነይሩ? የነቓቕሖ ነይሩ ወይ ከዓ ይድርኾ ነይሩ። የነቓቕሖ ነይሩ። ምክንያቱ ኣብ ዝተነቓቓሕናሉ፣ መንፈስ ኣብ ዝተመላእናሉ ኢና ዕዮ ኣምላኽ ክንዓይ ንኽእል። ቤተ ክርስቲያን ንቕድሚት ክትከይድ ትኽእል። እቲ ተስፋኣ ክትፍጽም ትኽእል። ናብቲ ናይ ምጽኣት እንትና ክተቃላጥፎ ትኽእል። መሰኻኽር ክትከውን ንኽእል መንፈስ ምስ ተመላእና ኢና ኣሕዋተይ። እቲ ዕዮ፣ እቲ ዝተዋሃበና ተልእኾ፣ እቲ ዓብዪ ተልእኾ ቤተ ክርስቲያን ዝተዋህባ ክትፍጽሞ ትኽእል። ኣነ ብሓቂ እብለኩም ኣለኹ፣ ኣብ ልበይ ዝነግረኩም ዘለኹ፣ ኣብ ነናተቓጸልኩ እየ ዝነግረኩም ዘለኹ። በቃ ኣብዚ ዓመት እዚ ስብከት እንታይ ተልኩምኒ? መንፈስ ቅዱስ። በቃ ሃሌሉያ። ስም እግዚኣብሔር ብፓሽን እየ ዝሰብከኩም ዘለኹ። ንምንታይ መሲልኩም? ዘቐጽለና ነገር። ቤተ ክርስቲያን ዘድልያ ሕጂ ካልእ ነገር ኣይኮነን። ዘቐጽላ ዘጉይያ ነገር እዩ ዘድልያ። ኣታ ኣሜን ሃሌሉያ። ሲ ዘድልየና እግዚኣብሔር ይመስገን። ሻምናይ ዝተቐበልናዮ መንፈስ ናይ ትንቢት መንፈስ እዩ። ኣሜን። ዘነቢ መንፈስ እዩ። ሱቕ ዘብል ኣይኮነን። ርኢኹሞም ኣለኹም። ሃዋርያ ጳውሎስ፣ ሃዋርያ ስራ ምዕራፍ 19 ከይድና እንድሕር ናዮ ናብ ኤፌሶን ምስ መጸ ውሑዳት ደቀ መዛሙርቲ ረኺቡ። እሞ ምስ ደሓንኩምሲ መንፈስ ቅዱስ ተመሊእኹም ዶ ኢሉ ሓተቶም። መንፈስ ቅዱስ ከም ዘሎ እኳ ኣይፈለጥናን። እሞ ብምንታይ ኢና ተጠሚቕኩም ተብሎ፣ ብናይ ዮሃንስ ጥምቀት፣ ናይ ማይ ጥምቀት ኢና ተጠሚቕና፣ ናይ ንስሓ ጥምቀት ኢና ተጠሚቕና ኢሎም። ብዛዕባ መንፈስ ቅዱስ ምስ መሃሮ፣ ኢዱ ምስ ኣንበረሎም፣ መንፈስ ቅዱስ ተመልኡ፣ ትንቢት ከዓ ሲ መንፈስ ቅዱስ ናይ ትንቢት መንፈስ እዩ። ኣሕዋተይ፣ ኣነ ሓደ ነገር እየ ዝኣምን። ነቢያት ንማሕበር የድልይዋ ድዮም? የድልይዋ እዮም። ኦልሬዲ እንታይ ገይሩ እዩ ነታ ማሕበር? በቃ ምርኮ ማሪኹ ነታ ማሕበር ከ እንታይ ሂቡ እዩ? በቃ ህያባት ሂቡ እዩ። ተዋሂቦም እዮም። እዞም ሓሙሽተ ቢሮ ተዋሂቦም እዮም። ግን ናይ ትንቢት መንፈስ ግን ነፍሲ ወከፍና ክንበል ኣለና ኢለ እየ ዝኣምን። ምክንያቱም ትንቢት ክትዛረቡ እንታይ ግበሩ ኢሉ? ሃረር በሉ። እዚ ንማሕበር ዝተዋህበ እዩ ኣሕዋተይ። ክንበይ ይግብኣና። እግዚኣብሔር ይመስገን። ኣነ በቃ ዲቦራ ብጣዕሚ እየ ዝፈትዋ። እንታይ ኢላ? ኣነ ዲቦራ ከይተሳእኹ ኢላ። ኣደ ከዓ ኮይነ ከይተሳእኹ ሓለቕቶ ተሰኣኑላ። ንባዕላ እያ ትንበ ዘላ። በቃ ንባዕላ እያ፣ ባዕልኹም ንባዕልኹም ተነበዩ ኣሕዋተይ። ተቐቢልና ኢና እቲ መንፈስ። ነቢያት እንድሕር ዘድልዩና ኮይኖም እግዚኣብሔር ኣምላኽ ባዕሉ እንታይ ዝገብር? ይልእኾም። ነቢያት ንሕና ነምፅኦምን ኢና። ነቢያት እግዚኣብሔር እዩ ዘምፅኦም። ኣሜን። መልእኽቶም ኩሉ ሰማይ ተኮር እዩ። ምድሪ ተኮር ኣይኮነን። ንሕናትና ድሌት ተኮር ኣይኮነን። ኣይኮነን፣ ፈፂሙ ኣይኮነን። ናቶም መልእኽቲ ሰማይ ተኮር እዩ። በቃ ንእግዚኣብሔር ንግዚኡ ነታ ማሕበር ዘድልያ ነገር ክለቁ እዮም ዝመፁ ማለት እዩ። ንሕና ግን ኣብ ህይወትና ውሽጢ ወይ ከዓ ናባኹም ዝመፁ ከዓ ከረጋግፁ እዮም። ኣባኹም ዘሎ ትንቢት ንኸረጋግፅዎ እዮም ዝመፁ። ኣነ ክነግረኩም፣ ሃሌሉያ፣ ባዕልና ንባዕልና ግን እንታይ ንግበር? ንነበ፣ ንነበ። ዝተነበናዮ ነገር እዩ ህይወትና ውሽጢ ዝኸውን። በቃ ይኸውን። ሪኢኹምዋ እታ ደም ዝፈሳ ዝነበረ ሰበይቲ ብዛዕባ የሱስ ጀስት ምስማዕ እኳ እያ ሰሚዓ። ግን እቲ ዝሰምዐቶ ቃል ኣብ ውሽጣ እምነት ፈጢሩ። በቃ ናይ እምነት መንፈስን ናይ ትንቢት መንፈስን ዝተተሓሓዘ እዩ ኣሕዋተይ። ኣመንኩ ኢሉ ጳውሎስ። ስለዚ ከዓ እንታይ ገበርኩ ኢሉ? ተዛረብኩ። ኣመንቲ ክዛረቡ ኣለዎም። ኣብ ዘመን እዚ ዘለና ኣመንቲ ይቕሬታ ግበሩለይ። ኣይንዛረብን ኢና። ኣይንዛረብን ኢና። ዝኣመንናዮ ነገር ክነውፅኦ ክንክእል ኣለና። ኣብ ኣየራትና ክገዝእ ክኽእል ኣለዎ። ክገዝእ ኣለዎ በቃ። ሰብ ክንበየልና ኢና ንደሊ። ኖ፣ ኖ፣ ኖ። ክንበ ዝኽእል እቲ ነቢይ ተተደሪኹ ጥራሕ እዩ። ክድረኽ ኣለዎ ብመንፈስ ቅዱስ። ንሕና ግን ክንእውጅ ኣለና ብህይወትና። ኣሜን። እቲ መንፈስ ንዕኦምን ንዓናን እኩል እዩ። ኣሜን። በቃ ተዋሂቡና። እሶም ብኻልእ ጸጋ ነታ ማሕበር፣ ንዓና ግን ሃሌሉያ ኣቦና ስለ ዝኾነ እግዚኣብሔር ይመስገን። እግዚኣብሔር ኣምላኽ መንፈስ እንታይ ገይሩና ኣሎ? ሂቡና። እቲ መንፈስ ከዓ እንታይ ዝገብር እዩ? ዘነቢ እዩ። እዛ ሰብ እዚኣ ብጣዕሚ እያ ትገርም። እቲ ቃል ሪኢኹም ኣሎ፣ የሱስ ፈዋሲ ምስ በልዋ ኣብ ልባ እምነት ኮይኑ ኣትዩ። ምክንያቱ እምነት ካብ ምንታይ? ምስማዕ ከዓ ካብ ምንታይ? ካብ ቃል ኣምላኽ እዩ። ኣብ ውሽጥኻ እምነት እንድሕር ኣትዩ ሓደ ብህይወትካ ዝሰርሖ ምንባይ። ከምኡ ኢሉ ኣመንኩ፣ ስለዚ ከዓ እንታይ ገበርኩ? ተዛረብኩ ኢሉ። ስለዚ ኣመነት እንታይ ኢላ? ክኸይድ እየ ኢላ። ክዳኑ ከዓ ክትንክፍ እየ ኢላ። ብድሕሪኡ ከዓ እንታይ ክገብር እየ ኢላ? በቃ ወዲኣቶ እያ። መን ይኽልክላ እዚኣ? መን ይኽልክላ? ወላ ሓደ ዝኽይራ። ሪኢኹም ኣለኹም? ኣየራ ገዚእዎ ኣሎ እቲ ዝተዛረበቶ ቃል። ሪኢኹም ኣለኹም? ስለዚ ክትገብሮ እዩ ዝእዝዛ ማለት እዩ። ስለዚ ኣወጀቶ ከቢድ እዩ ንዓኣ። ንምንታይ መሲልኩም? ናይ ሕጊ ዘመን እዩ። ሕጊ ዝበሃል ነገር ኣሎ። ክትከይድ ሕጊ ኣይፈቕደላን እዩ። ሕልና እውን ኣይፈቕደላን እዩ። ከምዚ ዓይነት ሽግር ዘለዎም ደም ዛሕዛሕ ዝብላ ሰበይቲ ኣብ ማእከል ህዝቢ እስራኤል ክትኣቱ ኣይትኽእልን እያ። እቲ ሕጊ ይኽልክላ እዩ። ስለዚ ተገሊላ ንበይና ኮይና እያ ትነብር ክሳዕ ካብኡ ትወፅእ። እዚኣ ሰብ እዚኣ ግን 12 ዓመት ኣብ ልዕሊኣ ኣሎ። ከገላግላ ዝኽእል ሓደ የሱስ ጥራሕ እዩ። እሞ ከመይ ጌራ ትርከቦ? ናይ ሕጊ ዘመን እዩ። ሰይራቶ ነቲ ሕጊ። ብምንታይ ሰይራቶ ተልና? ብእምነታ፣ በቲ ዝኣወጀቶ ቃል ትንቢት። ከኸይደ ክዳኑ ከዓ ትንክፍ እየ፣ ዝኽልክላ ሓይሊ እኮ ኣሎ እዩ። ግን ሰይራቶ ወፅያ። ክንዛረብ ከለና እንታይ ኢና ንገብር መሲልኩም? ብዙሕ ፀልማት እንታይ እናኾነ እዩ ዝኸይድ ካባና? እንዳረሓቐ እዩ ዝኸይድ ማለት እዩ። ክንበለን ተቐበልናዮ መንፈስ ኣሕዋተይ፣ ናይ ትንቢት መንፈስ እዩ። ሓደ ግዜ ከም ሰሚዐ ኣነ ኣብ ካናዳ ወይ ኣብዚ ምዕራብ ዓለም ኩሉ ኣገልገልቲ ክመፁ ከለዉ እዚ ዝሰምዕዎ ቃላት ኣሎ፣ ዝንገር ቃላት ኣሎ። ኣዮ ንስኻትኩም ከምኡ ሰሚዕኩም ዲኹም ኣይፈልጥን። ኤኒወይ ኣነ ኣብ ቀደመይ ኣገልጋሊት፣ ኣነ ወፃ መፅእ ይኮንኩን ኣገልጋሊት ኮይነ፣ ኣብ ሱዳን ወንጌላዊት እየ ነይረ ካብ ቀደም። እና ሚሽን ኣብ ሱዳን ኣብ ኩሉ ዓዲ እናኸድኩ ሚሽን የሰብኽ፣ በቃ ይሰብኽ እየ ነይረ። ከምኡ እዩ ነይሩ ስራሐይ። ንምንታይ እዩ? ብንእሽተይ ከለኹ እቲ መንፈስ ስለ ዝረኸበኒ ውሽጠይ እናተቓፀለ እዩ ነይሩ። ሕጂ ንወፃእ ምስ መፃእኹ ዝፈልጡኒ ሰባት ኣለዉ ብሱዳን፣ ኣገልጋሊት እያ ነይራ ኣብ ሱዳን፣ ከምዚኣ ተገልግል ገለ ኢሎም ክዛረቡ ከለዉ ሪኢኹም ኣለኹም። ካብ ክርስትያናት ዝንገር መዋርቲ እውን ኣሎ እዩ። ተጠንቀቑ ኣሕዋተይ፣ እግዚኣብሔር ይግናሓዮ። እንታይ መሲልኩም? እቲ ኣየር ዝገዝእ ስለ ዝኾነ ንሕና እውን ንጥቀመሉ ኢና። ሪኢኹም፣ ምስ መንፈስ ቅዱስ ሕብረት ዘድልየና ኣብ መዋርቲ ስራሕ እውን ከይንርከብ ምእንቲ እዩ። እቲ ሕማቕ ነገር ገዲፍና እቲ ፅቡቅ ክንእውጅ ክንጅምር ማለት እዩ። ክንደይ ኣገልገልቲ እሞ ኣብዚ መቐነቶም ዘይፈትሑ ክብሉ ከለዉ ቅዱሳን እዮም ዝዛረቡ ዘለዉ። ኦኬ፣ ኣብ ሰሚዐዮም ኣነ ማለት እዩ። ኢየሱስ ክርስቶስ ስም ኣባይ ኣይትሰርሕን ኢኻ ኢሉ። በቃ መዋርቲ ኣብ ቅዱሳን ክሰርሕ የብሉን። ክፈርሳ ልክዕ ቃል ስለ ዝኾነ፣ ዘርኢ ስለ ዝኾነ፣ ከይገዝአ ከሎ ዝኣየር ኣብኡ ከሎ ወቂዐዮ ማለት እዩ። ኣባይ ኣይትስልጥንን ኢኻ ምስ በልክዎ፣ ክሳዕ ሕጂ ይሰልጠና። ክብሪ ንኣምላኽ ኣቦ። ሃሌሉያ። 19 ዓመት ኦልሞስት ክኾነኒ እዩ ካናዳ። ኔቨር ኤቨር ኮፍ ኢለ ኣይፈልጥን እየ። ኣይቅበልን እየ፣ ኣይኣምንን እየ። ዝኣምኖ ኣነ ሰማይ ዝበለኒ ጥራሕ። ኣሜን። ንምንታይ እየ ዝነግረኩም ዘለኹ? ኣብ ህይወተይ እውን ዘጠዓምክዎ ስለ ዝኾነ። እዛ ሰበይቲ እዚኣ ሪኢኹም ኣሕዋተይ፣ ሰዒራ እያ ከይዳ። ሕልና ኖ እናበላ፣ ሕጊ ኖ እናበላ፣ ግን ዝኣወጀቶ ቃል ገዚእዋ። ንዕኡ እናሰምዐት እያ ሰጒማ። ዋላ ሓደ ከይፈለጠ ኻ ተፈዊሳ። ስም እግዚኣብሔር። ዋላ ሓደ ከይፈለጠ ተኣምራት ኣብ ህይወትኩም ዝኸውን ትንበዩ ትኾንኩም። ባዕልኹም ባዕልኹም ተነበዩ። ኣነ እዚኣ እየ፣ ዋይ ነቢይ መፂ ባዕልኹም ባዕልኹም ተነበዩ ተይልኩም ክሳዕ ክንደየናይ ሓቂ ከም ዝኾነ ትፈልጡ ግባእኩም። ኣሜን። ኣነ ክንበየልካ እዩ ዝብል ነቢይ። ሓቀይ ድየ? ንዓይ ጥራሕ ስማዕ። ኖ፣ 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 ኖ። ኣነ ከምኡ ኣይኣምንን እየ። ኣነ ዝኣምኖ ሓደ ነገር እዩ ኣሕዋተይ። ባዕልኻ ተነቢ። ኣሜን። በቃ ነቢይ ተድልይካ ከዓ እግዚኣብሔር እንታይ ይገብር? ኣነ ንምንባይ ኣይጭነቕን እየ ኣሕዋተይ። ቃል እግዚኣብሔር ናይ ትንቢት ቃል እዩ። ተመፂኡ ይንበ፣ ኣይመፀን ግን ከምፅኦ ኢለ ኣነ ይጉትትኒ። ዋላ ሓንቲ ከምኡ ኣይፈቕደለይን እዩ ቃል ኣምላኽ። ናይ ትንቢት ቃል ዝፀንዐ ናይ ትንቢት ቃል ኣሎና። በቃ መንፈስ ዝተመልአ ሰብ ከዓ እንታይ ይገብር ተልኩም ይንበ። ሳውል መንፈስ ምስ መልኦ እንታይ ገይሩ? ምስቶም ነቢያት ማእኸል ኮይኑ እንታይ ገይሩ? ካብ ነቢያት ወገን። ንምንታይ ከምኡ ተባሂሉ? ብሉይ ኪዳን ስለ ዝኾነ እዩ። ብሉይ ኪዳን፣ ሓድሽ ኪዳን እንተዝኸውን ከምኡ ኣይምተባህለን ነይሩ። ካብ ነቢያት ወገን ድዩ ዝተባህለ? ብሉይ ኪዳን ዘመን ስለ ዝኾነ። ምክንያቱ ብሉይ ኪዳን ዘመን ድሕሪ ርኢናዮ ንስራሕ እዩ ዝመፅእ እቲ መንፈስ፣ ንዕዮ እዩ ዝመፅእ። ኣብ ሓድሽ ኪዳን ግን ምሳኹም ኣሎ ኢሉ። ምሳኹም ስለ ዝነብር ንስኹም ትፈልጥዎ ኢኹም፣ ዓለም ግን ኣይትፈልጥ። ሃሌሉያ። እንታይ እዩ ዝገብረና? ክንንበ እዩ ዝገብረና። ሴም ቲንግ ከዓ ኤልሳቤጥ መንፈስ ምስ መልኣ ማርያም ምስ መፀታ ኣደ ጎይታ ኢላታ። ኣደ ጎይታይ፣ ናይ ሰማይ ነገር ኣምፂኣቶ ኣውሪዳቶ። ኣደ ጎይታ ምዃና መን ነጊርዋ? መልኣኽ እዩ ነጊርዋ። እቲ ዝተነገረ ነገር እያ ነጊራታ መሊሳ። ንምንታይ? መንፈስ ስለ ዝተመልአት። መንፈስ ዝተመልኡ ሰባት ሪል ናይ ሰማይ ሓሳብ እዮም ዘምፅኡ። ኣታ ኣሜን ሃሌሉያ። ኣለኹም ኣብዛ ናይ ትንቢት መንፈስ ዘለኩም በቃ ጸጋ ከም ዝኾነ ኣለኹም። ግን ኩልና ኣመንቲ ኣብ ኣየርና ክንንበ፣ ኣብ ደቅና ክንንበ፣ ኣብ መዓልትና ክንንበ ይግብኣና እዩ። ኣሜን። ከደፋፍረኩም እፈቱ። ኣደ ጎይታይ፣ ስኺ ኣብ ኣንስቲ ማእኸል ዝተባረኽኪ ኢላቶ። ስም እግዚኣብሔር ይባረኽ። መንፈስ ቅዱስ ኣብ ማህፀን ንመጀመርያ ግዜ ወሪዱ። ቆልዓ ኣብ ማህፀን ዝተሰራሰረ ብመንፈስ ቅዱስ ሓደ መጥምቁ ዮሃንስ ጥራይ እዩ። የለን፣ ኣብ ታሪክ ኣይትርእይዎን ኢኹም። መንፈስ ዝተመልኡ ሰባት ይንበዩ። ኣሜን። እንታይ እዩ ዝገብረና? ክንንበ ይገብረና። ካልእ እንታይ ይገብረና? ናይ መወዳእታ ክነግረኩም እየ፣ ፅባሕ ክቕፅል እየ። ጎይታ ይባረኽኩም። ካልእ እንታይ ይገብረና እንታይ ኢልኩም? ናይ ምሕረት ልቢ ይገብር መንፈስ ቅዱስ። መንፈስ ዝመልኦም ሰባት ልቦም ናይ ምሕረት ልቢ እዩ። ናይ ይቕሬታ ልቢ እዩ። ቶታሊ ቂም ዝበሃል ኣብኦም ሓይሊ የብሉን። ምክንያቱም ቂም ካብ ምንታይ እዩ ዝመፅእ? ካብ ስጋ። ክሪኦም ኣለኹም፣ ኣብዚ ስጋ እዩ ዝሰርሕ። ስጋ ኦልሬዲ ተፈሪድዎ እዩ። ናይ እግዚኣብሔር መንግስቲ እንታይ ይገብርኒ? ኣይወርስን እዩ። እቶም ናይ ክርስቶስ የሱስ ዝኾኑ ስጋ ምስ ክፉእ ድልየቱ እንታይ ገበሩ? ሓደ ናይ ስጋ ስራሕ ቂም እዩ። በቐል፣ ቂም፣ እዚ ናይ ስጋ ስራሕ እዩ። መንፈስ ዝተመልኡ ሰባት ካብ እንታይ ዝገበሩ እዮም? ቶታሊ ዝረሓቑ እዮም። ሪኢኹም ኣለኹም? መንፈስ ቅዱስ ዝመልኦም ሰባት ልቦም ናይ ምሕረት ልቢ እዩ። ናይ ይቕሬታ፣ ናይቲ በደል ክብደትን ምንኣስን ኣይትረኣዩ። ዝደለየ ዓይነት በደል ይሃልዎ፣ መንፈስ ቅዱስ ዝመልኦም ሰባት ልቦም ናይ ምሕረት ልቢ እዩ። ኩሉ ግዜ ቸክ ዝገብርዎ ህይወቶም ውሽጢ ሰማይ ከይዕፀዎም ጥራሕ እዩ። በቃ። ምክንያቱ እቲ ልምዲ ስለ ዘለዎም ይፈልጥዎ እዮም። ስለዚ ቂም ኣብ ውሽጥኻ እንድሕር ደኣ ሒዝካ፣ ሓደ ኣብ ህይወትካ ሰማይ ዝዕፆ። ሰማይ ዝዕፆ። ሰማይካ ከተኽፍቶ ምሕረት ክትገብር ኣለካ። ምክንያቱ ዝደለኻዮ ዓይነት መባእ ኣምፅእ፣ ዝደለኻዮ ዓይነት ኣምልኾ ኣምፅእ፣ ዝደለኻዮ ዓይነት ፀሎት ፀሊ፣ ዝደለኻዮ ዓይነት ኣገልግሎት ኣገልግል። ቂም እንድሕር ሒዝካ ሰማይ ኣብ ልዕሌኻ እዩ ዝዕፆ። ስለዚ ቸክ ዝገብሩ ሰማይ ከይዕፀዎም እዩ። ጎይታ እንታይ ኢሉ ጸልዩ? ዝገብርዎ ይፈልጡን እዮም እሞ እንታይ ግበሮም? ምሕረት ግበሮም። እዚ ጎይታ እዩ። እሱ ደኣ እሞ ጎይታ እንዲ ከይትብሉኒ። መን እዩ ካልእ ከምኡ ኢሉ ጸለየ? እስጢፋኖስ። ኣነ ብዛዕባ እስጢፋኖስ ክሓስብ ከለኹ ብጣዕሚ እዩ ዝገርመኒ። ሃው ካም ብዳርባ እምኒ እናተቐጥቀጠ ተንበርኪኹ፣ ዝገብርዎ ይፈልጡን እዮም እሞ እንታይ ግበር ኢሉ። ጀስት ወንጌል እዩ ሰቢኹ፣ ካልእ ዋላ ሓደ ዝገበሮ የብሉን። ግን ተኣኪቦም ቀጥቂጦሞ። ካብቶም ሓደ ናይቲ ግሩፕ ሓደ ተኻፋሊ ዝነበረ መን እዩ? ሳኦል። ክዳውንቶም ሒዙ ኣብ ጸግዒ ነይሩ፣ ተሓባባሪ እዩ ነይሩ። እሱ ተንበርኪኹ ምሕረት ስለ ዝገበረ ሳኦል ተወሊዱ። ነቲ ንሱ ዝኸፈሎ ዋጋ፣ ኣገልጋሊ ኮይኑ ዋጋ ከፍል ምሕረት እዩ ወሊድዎ ሳኦል። ናይ መን ምሕረት እዩ ወሊድዎ? ናይ እስጢፋኖስ ምሕረት። ብጣዕሚ ስለ ዝገርመኒ ይምርምር እየ ኣነ። በቃ እንታይ እዩ ማለት ቃል ኣምላኽ እንድሕር ርእየዮ፣ ከመይ ገይሩ ሃው ካም ስጋ እኮ ብዳርባ እምኒ እናተቐጥቀጠ ከመይ ገይሩ እዩ? መንፈስ ቅዱስ መሊእዎ ነበረ። ሲ ኣገልግሎቱ ክጅምር ከሎ ብመንፈስ ቅዱስ ምልኣት እዩ ጀሚሩ። ገና ንምንታይ ክምረፅ ከሎ ንድቁና ካብቶም ሸውዓተ ሓደ ናይ ሓድሽ ኪዳን ወንጌላውያን ክልተ እዮም፣ ምሽ? እስጢፋኖስን ፊልጶስን እዮም። እቲ ሓደ ፊልጶስ እዩ፣ በቃ፣ እስጢፋኖስ እዩ መንፈስ ዝተመልአ። ኣሃ፣ ለከ መንፈስ ስለ ዝተመልአ እዩ ከምኡ ክብል ክኢሉ። ሪኦም፣ ኣነ ሕጂ ሰብኮ ኣለኹ። ንምንታይ? ንሓድሽ ኪዳን ንዓና መልእኽቲ እዩ። ከም ዝብለኩም ኣሎ መንፈስ እግዚኣብሔር። እስጢፋኖስ ክመውት ምሕረት ገይሩ፣ ንሕና ግን ክንነብር ምሕረት ኣይንገብርን። ህይወትና ክቕፅል፣ ሰማይና ክኽፈት፣ ኣገልግሎትና ኤኒ በደል ከምዚ እንዲሞ ገይሩኒ ንብሎ ነገር ሓንቲ ምኽንያት ክህልወና ኣይክእልን እዩ። ምክንያቱ ንሕና ብመስቀል ዝተወለድና ሰባት ኢና። ሪኢኹም ኣለኹም? ኤኒ በቃ ምሕረት ኣይገብርን እየ ንብለሉ ነገር ምንም ዓይነት ነገር ካባና ክህሉ የብሉን። ከምኡ እንድሕር ደኣ ሃልዩ ኮይኑ ቶታሊ ክንፈላለ ኢና ምስ ጎይታ ማለት እዩ። ሪኢኹም ኣለኹም? ስለዚ ምኽንያት የብልናን ምሕረት ናይ ዘይምግባር ምኽንያት የብል። ኣብዚ ዘመን ሰብኣይ ሰበይትን ተባኢሶም፣ ኦ፣ ኖ፣ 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 ከምዚ እንዲ የድልኒ ገለ በለ። ከምኡ ዝበሃል ነገር የለን። ከምኡ ዝበሃል ነገር የለን። መንፈስ ቅዱስ እዩ ዘድልየና። እንታይ ክብል ደልየ? ዓቕሚ ንስእንን ኣይኮንኩን ዝብለኩም ዘለኹ። ስጋ ይለበስናን ኣይኮንኩን ዝብለኩም ዘለኹ። That's why ምስ መንፈስ ቅዱስ ጥብቕ ዝበለ ሕብረት ክህልወና። ምስ መንፈስ ቅዱስ ምልኣት ዘለዎም ሰባት ምሕረት ኣይሕተቱን እዮም። ምሕረት እዮም ዝሓቱ። ቸክ ግበሩ ብዘመንዚ ምሕረት ክሕተቱ እዮም ዝደልዩ። እዚ ምጉዳል እዩ። መንፈስ ቅዱስ እንድሕር ደኣ መሊእካ፣ እስኻ ኢኻ ተንበርኪኽካ ይቕረታ ትብል። ምኽንያቱ ዝበደሉኻ እንታይ ግበረሎም? በዲልካ ኢኻ እሞ ይቕረታ ግበር ኣይኮነን። እቶም ተበዲለ እየ ዝብሉ ንሳቶም እዮም ምሕረት ክገብሩ ቃል ኣምላኽ ዝዛረቦም። ኣይክእልን እየ ከይንብል ከዓ ተዋሂቡና ኣሎ ጸጋ። መንፈስ ቅዱስ ተዋሂቡና ኣሎ። ሪል ዝኾነ ነገር እየ ዝነግረኩም ዘለኹ። ምስ ሰማይ ዘተዓርቀና ነገር እየ ዝነግረኩም ዘለኹ። እሱ እዩ ዘድልየና። ህይወት ስለ ዝኾነ እዩ። ኣሜን። ከምዚ ኢለ ዝነግረኩም ዘለኹ። ዕድል ተሂብኩምኒ ሓንቲ ዶ ክውስኽ? ያ። ኦኬ። ካልእ እንታይ ዝገብረና ኢልኩምኒ? ሕጉሳት እዩ ዝገብረና። ቅድም ሓወይ ክዛረብ። መንፈስ ዝተመልኡ ሰባት እንታይ እዮም ዝኾኑ? ሕጉሳት። በቃ፣ ሪኢኹም፣ እዚ እኮ ደይ ቱ ደይ ንለማመዶ ላይፍ እኮ እዩ ዝነግረኩም ዘሎ። ደይ ቱ ደይ በቃ ንነብረሉ ላይፍ እየ ዝነግረኩም ዘለኹ። እዚ ንኮንፈረንስ ንገለመለ ኣይኮነን። ኩሉ መዓልቲ ብህይወትና ወይ ከዓ ሰንበት ክንመፅእ ከለና ንገብሮ ነገር ኣይኮነን። ካብ ሶኒ ክሳዕ ሰንበት ላይፍና እዩ ዝነግረኩም ዘሎ። ክኸውን ዝግብኦ ነገር። ሕጉሳት ክንከውን ይገብረና። ስኢልካ እንድሕር ትሕጎስ ኮንካ፣ ብሓቂ መንፈስ ቅዱስ መሊእካ ኣሎ። ብሓቂ ሕጉሳት እዩ ዝገብረና። ኣንቱ ሓወይ ፅቡቕ ይገርመኒ ነይሩ። እናተዛረበ ነይሩ እዚ መድረኽ ማለት እዩ። ሪኢኹም ኣለኹም ሃዋርያ ጳውሎስ ኣብ እስሪ ቤት ኮይኑ እንታይ ኢሉ? ኩል ግዜ ባህ ይበልኩም፣ ደጊመ እብል ኣለኹ። ከመይ ገይሩ ኣብ እስሪ ቤት ኮይኑ ሓጎስ ዝሰብኽ የለን፣ የለን ኣሕዋተይ። ብመን ኢሉ? ብጎይታ ሴት። ንምንታይ ተልና? መንፈስ ቅዱስ መሊእዎ ነበረ። ሕጉስ ክትከውን ዝገብረካ መንፈስ ቅዱስ እዩ። ነገራት ኣይኮነን። እቲ ነገራት ክትረክብ ከለካ ትሕጎሶ ግዜያዊ ሓጎስ እዩ። ድሕሪ ቁሩብ ግዜ እንታይ ይኸውን? ይጠፍእ። መርዓ ክኸውን ከሎ ትሕጎስ ክትምርዖ ከለካ፣ ምሽ? መኪና ክትገዝእ ከለካ ትሕጎስ፣ ገዛ ክትገዝእ ከለካ ትሕጎስ፣ ዝኾነ ነገር ክኸውን ከሎ፣ እዚ ምድራዊ ግዜያዊ ጠፍእ። ግን ከ እቲ ሓጎስ ይቕፅል? ኣይቕፅልን እዩ። እታ መኪና ምስ ገዛእካያ ፅባሕ ኖርማል እያ ትኸውን። ዜሮ ዜሮ መኪና ገዚእካ ፅባሕ ኖርማል እያ ትኸውን። ናቲንግ። ናይዚ ምድሪ እዚ ዘሐጉስ ዋላ ሓደ ነገር የለን። ሎማዓንቲ ተራእዩ ፅባሕ ከም ዝጠፍእ እንፋሎት ወይ ከዓ ድሕሪ ደቂቃታት ከም ዝጠፍእ እንፋሎት እዩ። መንግስቲ ኣምላኽ ግን ኢሉ። ኦ ሃሌሉያ። ሰላምን ብመንፈስ ቅዱስ ሓጎስን ሰላምን እያ። ጽድቅን ሓጎስን መንፈስ ቅዱስ ደስታን እያ። እግዚኣብሔር ይመስገን። በቃ ሪኢኹም ኣለኹም። እዚኣ እያ መንግስቲ ኣምላኽ ትበሃል። ብልዒ ኮነ መስተ ኣይኮነትን፣ ወይ ትረኽቦ ነገር ኣይኮነ፣ ማቴሪያል ነገር ኣይኮነን። ብኡ ጥራሕ ትሕጎስ ተኾንካ ብጣዕሚ ምስኪን ኢኻ ማለት እዩ። ግን ብጎይታ እንታይ ኩሉ ግዜ ሕጉስ ክትከውን ዝገብረካ መንፈስ ቅዱስ እዩ። ደጊመ እብለኩም ኣለኹ። እስኪ ብጥቓኹም ዘሎ ባህ ይበልካ በልዎ። በቃ፣ በቃ፣ በቃ። ስሙ ይባረኽ። ባህ ይበልኩም። ብክርስቶስ ባህ ይበልኩም ኣሕዋተይ። ምልክትና ብሓቂ መንፈስ ቅዱስ ኣብ ልዕሊኦም ዘሎ ሰብ ኣብ መከራ ግዜ ይሕጎሱ። ከም ምሉእ ሓጎስ ጌርኩም እንታይ ግበርዎ? ከመይ ጌርካ ከም ምሉእ ሓጎስ ትቆፅሮ መከራኻ? ከመይ ጌርካ? ዓለም ከመይ እያ ትብለካ? ከመይ ጌርካ? ምድርኹም እዩ ዝብለካ። ሰማይ ከ እንታይ ይብለካ? ከም ምሉእ ደስታ፣ ከም ምሉእ ሓጎስ ጌርካ ነቲ መከራ። መን እዩ? መንፈስ ቅዱስ ዘኽእል ዓቕሚ፣ ዘኽእል ጸጋ። በቃ ትስልጥን። ኣብቲ ልዕሊ መከራኻ እንታይ ትኸውን? ትስልጥን። ኣብቲ ልዕሊ ሽግር እንታይ ትኸውን? ትስልጥን። ሕጉስ ትኸውን። ስም እግዚኣብሔር ይባረኽ። መብልዕን በቃ መስተን ኣይኮነትን መንግስቲ ኣምላኽ። እብለኩም ኣለኹ፣ ትንቢት እዩ፣ ተሓጎሱ ብጎይታ። እንታይ ግበሩ? ዋው፣ ሪኢኹም ኣለኹም። ዝተሓጎሰ እንታይ ግበር ኢሉና ኣሎ? ይዘምር ኢለና ኣሎ። ሪኢኹም፣ ኣብ መከራ ግዜ ከመይ ብመንፈስ ቅዱስ ሰብ ከም ዝሕጎስ ተዛሪበ ክንውድእ እየ። ሃዋርያ ጳውሎስ ሪኢኹም ኣለኹም፣ ምስ ተቐጥቀጠ ናብ ፊልጵስዩስ ከይዶምሲ ወንጌል ሰቢኾምስ ነታ መዋርቲ ዝነበራ ሰበይቲ ሓራ ምስ ኣውፅዋ፣ በቃ ብዳርባ እምኒ ቀጥቂጦም ቀጥቂጦም ኣቑሲሎሞም፣ ወሲዶም ሽዑ ከዓ ምስ ጉንዲ ከዓ ኣሲሮሞም። ግን ብለይቲ እንታይ ይገብሩ ነይሮም? ብዜማ ንእግዚኣብሔር እንታይ ይገብሩ ነይሮም? ከመይ ገይሮም የመስግኑ ነይሮም ኣሕዋት? ከመይ ገይሮም የመስግኑ ነይሮም? መንፈስ ቅዱስ። ኣሜን። ዜማ ነይርዎ። ብኽያት ነበሮ ይብለናን እዩ። ቁዘማ ነበሮ ይብለናን እዩ። ምጉርምራም ነበሮ ይብለናን እዩ። እንደ ንሕና እኮ ወንጌል ኢና ሰቢኽና፣ ከመይ ጌርና ከምዚ ንቕጥቀጥ? ጎይታ ንምንታይ ጣልቃ እዚኣታ ኢሎም ናተቐጥቀጡ። ንወንጌል ተቐጥቂጥካ ዘሐጉሰካ ነገር መንፈስ ቅዱስ መልኦም ሰባት ኩሉ ግዜ ሕጉሳት እዮም። ሕጉሳት እዮም። ኣብ ዘሕዝን ነገር እሶም ግን ብሓጎስ ይግለጹ። ሃሌሉያ። ክብሪ ንኣምላኽ ይኹን።